السخاني ورحق سفرا دول دفع نفقت قناي سورا ترير النمبر بحتونا برا تثبيت صباحك أني زخري أورا دندينو من كوري أمبيني نعزبا لبي أنا يكئلوني نعا عيني السخاء قلبه هيوتكو قناي فوقيا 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 كم دليل كامتان عريا حفخك وفويتا قرم فوقيا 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 نسخس بوتخاني زحق فوقيا نافقت معدو عدخي منادو نافقت معدو نفقت معدو دخي من نادو نفقت معدو أسلج النادو عادي كوت يادي كحنيت يادي عادي كوت يادي كحنيت يادي عنبز السخاني ورحق سفرا سلام تخطاتلت نايز channel كما تكونوا صبوك تكونوا ناي ووترو تمنيتنان بحقنانيو لومون كم ووترو العلا قداسنا جلبو تحستو حزنا لكم قريبنا لنا كساب موداتا نايز مدد مسانا كتصنحو بخبر نعدمكم إذا تعمتن فليتن درفي دارقات مجمريا حساباتي يا فحت بللي أمنا دسلت بلاني سلت فتوى كلت يوم دما بلوت أسنة مباويان زقبروا نزا درفزيا بزيك العالم 1 مليون فيوز 3 مليون 5 مليون كتبت زقب درفيا anyway back to the story نالوم يا قداس تحستي كون وساني حبريتا كامريكان انصار ايرترا استبها حبريتا كنرينا اثيوبيا انكي دوما علينا تبقيسونكم زلو كنرينا انت خونه حدا قداس زربا دما كنرينا ابي احمد ننوي حوان انصارنا زغبرون زفطرون دراما كنرينا እዚ ላይክ ግበሩ ሼር ግበሩ ሪቶهم صحفوا سبسكرايب ግበሩ كم وترو نزخاخركم تم كل جزء كم غيركم نزي channel تحجزوا دما كابل بينا نمسكنكم دقيقنا so let's start here لكن جميرو مزلو هنري ኢትዮጵያ ህዳሴ ግድብ ሊጠናቀቅ ጥቂት ቀናቶች ናቸው የሚቀሩት ኦኬ ቀደም በዚያ እንጀምር Eritrea's narrow coastline along the Red Sea is a global choke point, connecting Europe and Asia through the Suez Canal. Billions in goods pass just offshore daily, making this sliver of land a critical artery for world trade. Its proximity to the Bab el-Mandeb Strait, the Gate of Tears, amplifies its leverage, as any disruption here ripples across the global economy. For centuries, world powers have vied for influence over this corridor, from the Ottomans to the modern ambitions of China, the UAE, وترو أفدق بحرنا إيرترا ولحتنا بزح كفالنا عالمنا يدسحب زلو زدما حدش نقرا يكونن فلويتر يونا يكونن كاب قدم نيريو نايلومي زغدو زلو كنتات تلو اتي ناي جيوبوليتيكا كمدما ناي عبيت حيلتات زلو نوصن وددرن رسون زخونه وددر نسو ابا قدس بوتاتات بقانقوا ناي حج دما تشوكين بوينتس محنق بوتاتات نسالايخا كتحنقل تخل بوتاتات اب نقدديو اب كاله نسالايخا حنيقكا كتحزول تخل بوتاتات أبوم زجبر زلك قدمن بعسن كال درجة يبتحي زلو سلزي مصعبو بابيل مندب مال دما حدا كابتم أقدستي محنقوتاتيو أبي أحمد بفولو ناي بحر فقر سلزي حزو ويون ناي بحري حمام لنك أنا سلو تردوم دحر 34 عامات هيكونن ناي عالمنا وددر زفترو زلو كنتاتيو أبي أحمد ما فرس ناي كالوت حيلتا سلزخونه مقابري ناي كالوت حيلتا سلزخونه اتوم بغات تامس يرترا تزراري بوم نتي أفدق بحرنا يرترا ويون سلوا بتبوتا كروخ بزي كالو حيلتات بمنقدنا عبي بمنقدنا إثيوبيا مقابري أن إثيوبيا غيرهم قبل أبتنا يرترا استراتيجيكا وقداس نزلو ودبات نكاتويم زلي زلو بعبي يرترا مالت العلا قداس نزلو هاجر سلزخونه بزوان زي أبي يرترا زقبر قويان صدف دفن كجرمنا يبلون እዚ ስለ ዝኾነ ድማ ኩነታት ኤርትራን ኮላይ ነቲ ዘለዋ ፖዚሽን ነቲ ዘለዋ ስትራቴጂካዊ ኣገዳስነት ዘሎ ስፍራ ወይ እውን ቦታታት ንዑ ተጠቂማ ንዑ ከም ሌቨሬጅ ከም ፀብለልትነት ከባዝغላ ዘተ ተጠቂማ ክትጎየሉ ኣለዋ እዚ ቦታታት እዚ እንድሕር ሒዝካዮ ደይ ተጠቂምካሉ ደይ ጎይኻሉ ፀላእትኻ
كويولكايم انتي مالتي زي إيرترا نفسها زخالت ማንም ካብቲ ከባቢ ክመጽእ ዝኽእል ሓይሊ ክትከላኸል ትኽእል ሃገር ምዃና ዲስካሽን ኣድልዮን እያ ኣብዚ 34 ዓመት ተፈቲና ኣላ ስለዚ ኣብዚ ጉዳይ እዚ ዲስካስ ይገብርና 34 ሓይልና ሒዝና ጠጠው ኢልና ኣለና ክንብል ከልና ግን እንታይ ዋጋ ክፊልና ክትብል ኣለካ ጉዕዞ ምዕባለና ክንዲ ምንታይ ንድሕሪት ተጎቲቱ ጉዕዞ ናይቲ ክንገብሮ ዝግባአና ዝነበረ ኣቲንካ ኣብ 2018 ፕሬዚደንት ኢሳያስ ዛረባ ኣላ ብእንግሊሽ 10 ዓመት ከሲርና እዩ ዝብል ኣብቲ ምስ ኤርትራን ኢትዮጵያ ናብ ዝተዓራርቁሉ ግዜ 10 ዓመት ተኸሲሩ ግን ሕጂ እውን ከነርክብ ክንፍትን ኢና ኢሉ እንታይ ማለት እዚ ኤርትራ ሉላውነታ ንምርግጋፅ ግጅፍ ዋጋ የከፊላ ዘላ ሕጂ እውን እንትኾነ ነቲ ዘለና ፀብለልትነት ተጠቂምና ምስ ካልኦት ዓበይቲ መሻርት ኮይና ዘድልየና ረብሓ ክንገብር ተዘይክኢልና ንሕና እንተዘይገርናዮ ኣብይ ኣሕመድ ይኹን ኢትዮጵያውያን መራሕቲ ናይ 4 ኪሎ ብዋጋ ናትና ንኻልኦት ሰባት ክዕድም እዮም ሕብረት ሶቪየት ንብን ድሕሪ ኢልዎም ኢማራት ይመፅእ ኢማራት ንብን ድሕሪ ኢልዎም እስራኤል ይመፅእ እስራኤል ንብን ተኢልዎም ካሊ መጽ I don't know من مخانين فلتنا ما براشا يملس I don't know الساتو مقابريا خوينهم بواقع ناتنا ربحتات مسكالوت كقبرو كفتنيهم سلازين احنا نتناتنا زلنا بوزيشن بزلع على سيك محجز كاب نقبرو زلنا بتعاطات في حيلي بتعاطات في صعرخ نقبركم كلالنا زبل امنت لنا ني ناتيرو تيز نقراكم زلو سلامتايكم زبل زلو نملا سابتيا كريات انا حنا بزي انتي يبلو له زيوم كردوس لزلنا مجمريا زعب عبد الجبحري زبلوه زلو اسمه የባህር በር ስለነበረን ከፍተኛ ያገሪቱ ወደ አገሪቱ የሚወጡና የሚገቡ ምርቶችን በቀላሉ በአሰብ በኩል እንደገና ደግሞ ወደ አስመራ ስትወስድ በምጽዋ በኩል ከፍተኛ የፍሰት አለ ትራንስፖርቴሽኑ የባህር በር አልባ መሆናችን ዛሬ ትልቅ ጫና ፈጥሮብናል ብዬ አስባለሁ የባህር በር ሀገራችን ያስፈልጋታል ወደድንም ጠላንም ያስፈልጋታል ነበራት ደግሞ ውጭት አለብን ያ ቦታ የራሳችን ነው ንብረታችን ነው ሀብታችን ነው የኢትዮጵያ كفتريهم دلهم انتهيهم زبلو زلو أفضل جبا حرز زبل بستفل عليه من قدي أجندة كاب كل سلات نايتي كتابا نايتوبيا محبرسة نايتوبيا بوليتيكا نايتوبيا سبات النامسو كل السبناتو تسمع عنت كل وسيلة زغل نابلو أفضل جبا حري يدلين نايو هجيت يدلين نايو زبل زربا ويون أفضل جبا حري نمعبالنا ننقدناتنا يدلين نايو مالت كيكا يكونن حقهم يمكم قبلو ما نم حقر يزدليو we understand that بتحطه بخمي من قد تروح بلكا انت هاي تيلي انت بلو زلخا موسين كاي زلخا ناي قدن دي هاجر كتورق زلكا زي حجت سمعت انا هم قدايب انا تزحزن كفالو ناتنا كوينيرو again ندالي انا كبلو كله محبرسب عالم يدقفنا كبلو كله هو افدق بحر كم زل يكون فلت يبلو بينما من قد يوم افدق بحر توزدقن ابا كل جزء مثلال له اتحللتيو التعلاماناتهم ناي افدق بحر كم زي يكون صبو يرغرغاغ صلكم هذا بلو صنهي لانرينا ازي منستر ناي كوميونيكيشن ناتهم وهبقال ويون منستر ناي حبريتا ناي ኢትዮጵያ ዝበለ ኻስሙ ኢትዮጵያ ህዳሴ ግድብ ሊጠናቀቅ ጥቂት ቀናቶች ናቸው የሚቀሩት የቀይ ባህር ጉዞአችንም ከግማሽ መንገድ በላይ ተራምዷል እና ኢትዮጵያ በማህበራዊም በፖለቲካዊም በኢኮኖሚያዊም መስክ የምታደርጋቸው እንቅስቃሴዎች ጉልህ ስፍራ እየያዙ ከመምጣታቸው የተነሳ በተለያየ መልክ የኢትዮጵያን መዳከም የሚፈልጉ ታሪካዊ ጠላቶቻችን ከውስጥ ባንዳዎችና ይሄንኑ ከሚዘውሩ ኃይሎች ጋር በመሆን ከፍተኛ የሆነ የፕሮፓጋንዳ ዘመቻ ከፍተውብናል ከዚህ አኳያ የኢትዮጵያ ሚዲያዎች በዲጂታል ፕላትፎርም ተሳስረው የኢትዮጵያን ገጽታ በማጉላት እዚ ናይ ኮሙኒኬሽን ሓላፊዩ ስለዚ ኣብ ኢትዮጵያ እቲ ፖለቲካ ክንምንታይ ሰፊዕ ምዃኑ ክትፈልጥ ኣለካ ምክንያቱ ሚኒስትር ሓበሬታ ኣሎ ናይ ኮሙኒኬሽን ዝበሃል ኣሎ ሚኒስትሪ ጉዳያት ወፃኢ ኣሎ ገለገለ ብተፈላለዩ ድወፅቲ ሓበሬታ ስለዚ ብሓደ መንገዲ ይኮነ እዚ ሕጂ እቲ ኦፊሻል ኮሙኒኬሽን ላይ ናይቲ መንግስቲ ማለት እዩ እዚ ናይ መንግስቲ መርገፂ እዚ ስለዚ እንታይ ዝብል ዘሎ ናይ ተኻሊ ኩሉ ናይ ሕዳሴ ገለ መለ ዝብሎ ንዖም ዝምልከት ስለ ዝኾነ ብዛዕባኡ ፅንሂልና ንሪኢና ናብ ምውድኡ ገፁ ይኸይድ ስለ ዘሎ ኣብ ጉዳይ ናይ ቀይሕ ባሕሪ ኢና ንኸይድ ዘለና ናይ ኣብቲ ባሕሪ ብቀይሕ ባሕሪ ንገብሮ ዘለና ድማ ፍርቂ ጉዕዞ ኸይድና ኣለና እዩ ዝብል ዘሎ ፍርቂ ጉዕዞ ናይቲ ኣብ ደገ ባሕሪ ንምርካብ ኣብ ቀይሕ ባሕሪ ንምእታው እንገብሮ ዘለና ፃዕሪ ፍርቂ መንገዲ ከይድና ኣሳሊጥናዮ ኣለና እዩ ዝብል ዘሎ እንታይ ማለት እዩ እዚ ፍርቂ መንገዲ ከይድና ኣለና ማለት ምናልባት ኣብ ኢትዮጵያ
ሓይሊ ኣየር ዝብልዎ ኤር ዲፈንስ ፎርስስ ኢሎም መደበር ሰሪሖም ኣለው ፕሮፓጋንዳ ይነፍሕሎ ካልእ ገብርለው እንታይ ማለት ኤግዛክትሊ ፍርቂ ናይቲ ኣብ ደገ ባሕሪ ሕቶ ከይድና ኣለና ዝበሃል ዘሎ እዚ ዘረባ እዚ እውን ሲሪየስሊ ክስማዕ ዘለዎ እዩ ምክንያቱ መርገፂ ናይ መንግስቲ እዩ ብቐሊሉ ሻላ ኢልካ ዝኽየድ ከም ዘይኮነ ድማ ዝበርሃልና ዘሎ ቀንዲ ኣገዳሲ እንታይ ይብልፀን እዩ ኣብ ሚድያ ለንቀነ ሓድሽ ሓበሬታ ወይ እውን ሓድሽ ኣርቲክል ካብ ደሂል ዝበሃል ዝወፀ እንታይ ይብል ነይሩ መንግስቲ ኢትዮጵያ ዳርጋ ኣብ ዩቱብ ዓብይ ካምፔይን እዩ ዝገብር ዘሎ ንጉግልን ንዩቱብን ፀቕጢ ብምግባር ኣንፃር መንግስቲ ኢትዮጵያ ዝቃወሙ ዘለው ቻነላት ናይ ዩቱብ ኣብ ምዕፃው ናይ ብሓቂ እዩ ዝጎይ ዘሎ መይባባና እውን ይመፅእ ኸውን ኣይዶን ነው ብሓፈሻ ግን ንዩቱብ ብምቁፅፃር ብዙሕ ፀገም ይፈጥር ስለ ዘሎ ኣይኮነን ኣብ ውሽጢ ኢትዮጵያ ዘሎ ናፃ ሚድያ ወይ እውን ሓሳብካ ናይ ምዕፃው ጥራይ ዘይኮነ ኣብ ደገ ኮይኖም መሰል ነብሶም ናይ ምግላፅ ናይ መሰልካ ንክትገልፅ መሰል ዘለካ ንዑ ንምዕፃው እውን ይፅዕር ከም ዘሎ ኣብይ ኣሕመድ እዮም ዝዛረቡ ዘለው ኢማጅን መንግስቲ ኤርትራ ኣብ ውሽጢ ኤርትራ ንዘሎ ኣብቲ ናቱ ቴሪቶሪ እንታይ ዓይነት ሚድያ ይግበር ክውስን ይኽእል ከም ካልኦት መንግስታት ኣብ ካልእ ዓለም ኮንካ ተዛረብ ዘለካ ነዚ ኩሉ ተቃዋማይ ዘሎ መንግስቲ ኤርትራ ክዓፆ እንደዝፍት እንታይ ይበሉ ነይሮም ካልእ ነገር እዩ ነይሩ ካልእ ነገር ኣብይ ኣሕመድ ግን ንኩሎም ቻነላት ኣብ ኣሜሪካን ኣብ ካልእ ንዘለዉ መጀመርያ ሓደ ናይ ሳይበር ዲጂታል ቲም ዲገለ ዝበሃል ብኣሽሓት ዶላራት ዝኸፈል ብኢትዮጵያውያን ብካልኦት ክኢላታትን ዝቆመ ኣለዎ እሱ ድማ እንታይ ዝገብር ነዞም ቻነላት ናይ ኢትዮጵያ ብኣምሓርኛ ይኹን ብገለ ዝሰርሑ ከመይ ጌርካ ትዕፅዎም ከመይ ጌርካ ሃክ ትገብሮም ከመይ ጌርካ ብሎክ ትገብሮም ከመይ ጌርካ ተጥፎም ብዝተወደበ መንገዲ ዝሰርሕ ስለዚ እቲ ሚድያ ከምዚ ከማና ገለገለ ሰብ ኣሎ ንኩልኩም ኣይኮነን ሓደ ሓደ ኣለው እቲ ኣብዚ ንሕና ንሰርሖ ስራሕሲ ከምዚ ማረ ቀሊሎም ዝርይዎ ወላ ሓንቲ ኮ ክገብሩ ዘይክእሉ እዮም ብዛዕባ ተራ ናይ ሚድያ ዘይርድኦም ሰባት ሚድያ ቃልሲ ምዃኑ ሚድያ ስራሕ ምዃኑ ዘይርድኦም ሰባት ኣለው ኩሉ ስራሕ ማለት ኣብ ኤርትራ ኮሚኒስት ስራሕ ብሪስ ሓበሬታ ዝበሃል ከም ዘሎ ንምንታይ ከም ዘሎ እውን ዘይርድኦም ሰባት ኣለው ሓበሬታ ነፍሱ ዝኸኣለ ግንባር እዩ ሓደ ናይ ሓበሬታ ናይ ሚድያ ክፋል ድማ ዓብ ገንዘብ ኢንቨስት ዝግበረሉ ኢትዮጵያ ኣሜሪካ ፀብለልትነት ናታ ብዓለም እስራኤል ፀብለልትነት ናታ ብዓለም ኪኖቱ ወተሃደራዊ ዓቕምናቶም ኣብ ሚድያ ሓያላት ስለ ዝኾኑ እዮም ክደግመልኩም እየ እዚ ሚድያ ኢዝ ሳች አ ፓወርፉል ቲንግ ኣብ ሚድያ ሓያል እንድሕሪ ኮንካ ኣብ ባይታ ሕማቕ እናገበርካ ከለካ ፅቡቅ ኮንካ ክትረአ ትኽእል ኢኻ ተንኮልን ክፍኣትን ኩሉ ነገር ተንኮል እናገበርካ ከለካ ብዓለም ጥዑይ ሰብ ኮንካ ጥዑይ መርሕነት ዘለካ ጥዑይ ሃገር ኮንካ ክትቀርብ ትኽእል ኢኻ ህያው ኣብነት ድማ እስራኤል እዩ እስራኤል ዝፍፅሞ ዘሎ ግፍዒ ረእይዎ ክንደይ ሰብ ግን ይድግፎም ኣሎ ስለምንታይ ሚድያ ስለ ዝተቋፃፅርዎ ሲኤንኤንን ቢቢሲን ኩሉ ግዜ ብፅቡቅ ነቲ ሕማቕ ናቶም ስለ ዝሓብኡሎም ከምዘይወፅእ ገብሮ ክወፅእ ከሎ ድማ ኣደናጊሮም የውፅዎ ሚድያ ክንምንታይ ተረኸም ዘለዎ ዘይፈልጥ ብዙሕ እዩ ዘሎ ዝሕዝነካ እዚ ንሕና ንገብሮ ዘለና ብንሽተይ ዓቕምና ዓብ ነገር ንገብር ኣለና ኢልና ኣይንጀሃርን ኢና ምክንያቱ ዓብ ነገር እንታይ ምዃኑ ስለንፈልጥ ንሽተይ ነገር ኢና ንገብር ዘለና እቲ ዝግበር ዘሎ ስራሕ እውን ኣገዳሲ ኣብ ልዕሊ እናወሰኽካ ኺ ዝጎድል ኣብዚ ቻነል እንተሎ እናወሰኽካ ኣለኺ ዝእረም እንተሎ ኣብ ካልእ ኬድካ ወላ ኣርም ኣብዚ ተፅሒፍካ እንድሕር ፅልዋ ዘይብልካ ኣብ ካልእ ኬድካ ኣብዚኣ ቅድሚ ሕጂ ክንደይ ግዜ ከምኡ ገይሮም ኣለዉ እዚኣ ዝበላ ጂድራር ጌጋ ነይራ እዚ ቻነል ዝበላ ጌጋ ነይራ እዚኣ ተማዓረም እንታይ ኢሎም ዝፅሕፉ ዝዛረቡ ኣለዉ ኢትስ ኤክሰለንት እናወሰኽካ ኣለኺ ጉድለት ኣሎ እዚ ሕፅረታት ኣሎ ፀገማት ኣሎ ንዑ እናኣረምና ንኺ ኣክንዲ ነቲ ዝዓበየ ስራሕ ክትሰርሕ ትፍትን ግን ናብቶም ዝሰርሑ ዘሎ ንዖም እግሮም ንምሕፃር ንዖም ንምቕታል ናይ ሕስድና ባህር ኣሎ ኣብዚ ናይ ሕብረተሰብና ኣነ ይሕዝነንስ እዩ እቲ ግራት ሰፊሕ ከሎ ክዲ ጎዲሉ ኣሎ ትብሎ ዘለካ ንዑ ክትሰርሕ ክንዲ ትጎይ ነቲ ብዓቕሙ ዝሰርሕ ዘሎ ክትሰብርን ክትቆፅን ትፍትን ኣብዚ ድማ ትሪኦም ዘለካ እንታይ ይብሉ ኣለዉ ሚድያታት ናቶም ኮንፈረንስ እናገበሩ ገንዘብ እናኸፈሉ እናኣከቡ ብድሕሪ መጋረጃ ንዖም ዝሕግዝ ቲማት ገይሮም ብዲጂታል ነገራት ሓበሬታ እናሃቡ እዮም ዝቕፅሉ ዘለዉ ኣብ ከምዚ ዓይነት ግንባር እንድሕር ኣለካ ኮይንካ ክትጓየ ክትክእል ኣለካ ገለገለ ሰብ ኣሎ መንግስቲ ኤርትራ ብከምዚ ኣይኮነን ዝሰርሕ ዝብለኒ መንግስቲ ኤርትራ ብከመይ ይሰርሕ ኣነ ካባይ ንላዕሊ ትፈልጥዎ ሰባት ስለ ዘለዎም ብዛዕባ ይዛረበኒ ኣነ ዝርዮ ዘለኹ ግን ኣነ ኣብ ስዊዘርላንድ እየ ዝቕመጥ ኣብ ኤሮጳ እየ ዝቕመጥ ንኣሜሪካ ንካልእ ይከታተል ኣለኹ እንታይ እዩ ፅቡቅ እንታይ ሕማቕ ድማ ንሪኢ ኣለና ኤርትራ ኣብዚ ናይ ዓለም ኣካይዳ ኣይትህሉን እያ እንድሕር ኢልኩም ናትኩም ሪቶ ኣነ ከም ኤርትራዊ ኤርትራ ኣካል ናይ ዓለም ስለ ዝኾነት ኣካይዳ ናይ ዓለም ክትክተል ኣለዎ ባህላየ ኣካይዳ ናይ ዓለም ዘይምኽታል ድማ ዋጋ እዩ ዘኽፍለካ ዝብል እምነት ኣለኒ ፖለቲካ ስርቂ እንተኮይኑ ሰረቕትን ከውን ኣለና ምክንያቱ ሰረቕትን ሓሰውትን ክንደይ ዋጋ የኽፍሉና ኣለዉ ንርኢ ኣለና ስርቅን ሓሶትን ከም ፖለቲካ ተቆፂሩ ሲቲ ፖለቲካ እዚ ሕጂ ሰብኣይ ዝብሎ ዘሎ ኢትዮጵያ ትብሎ ዘላ ኩሉ ስርቅን ሸፈትን እዩ but that's how things are working today
ነገራት ብኸመይ ይሰርሑ ከም ኣሜሪካ ዝሕሱ የለን ከም እስራኤል ዝሕሱ የለን ሕማቅ እናገበሩ ፅቡቅ ዝገብሩ ከም ዘለዉ ይመፁ ዝኸፈ ግፍ እናፈፀሙ ከሎ መላእክቲ ናይ ዲሞክራሲን ናይ ሰብኣዊ መሰላትን ኮይኖም ይቐርቡ ንበዓል ኤርትራ ድማ ይኸሱ እጂ እዚ ኩሉ ዝብለኩም ዘለኹ ዝያዳ ኣስተብሂልና ክንሪኦ ስለ ዝደሉ ዘለኹ እዩ ኣብዚኣ ሓንቲ ኣገዳሲት ሓበሬታ ክበኩም እየ ስምዑዋ እስኪ ኣብ ልዕሊ መንግስቲ ኤርትራ ዘለዎ ፅልኢ ፍጹም ከም ዝኾነ ፈልጥ ነገር ግን ሎም ማዓንቲ ሓፊስ ዝኾነ ሓቂ ኣውፂኢሎ መንግስቲ ኤርትራ ኣብ ጉዳይ እዚ ኣብ መንጎ ኤርትራን ኢትዮጵያን ጥፍኣተኛ ከም ዘይኮነ ዘቃለ ሓበሬታ ነዚ አስክ ንስማዓያ 2011 ዓ.ም ከሁለታችንም ሀገራት የተውጣጣ የሚኒስትሮች የጋራ ኮሚቴ ተቋቁሞ ነበር። ኮሚቴው ከትራንስፖርት፣ ከውጭ ጉዳይ፣ ከንግድ፣ ከመከላከያና ከደህንነት እንዲሁም ከሌሎች መስሪያ ቤቶች የተዋቀረ ነበር። ለሁለት ዓመት በጋራ ሰራ። በወቅቱ በነበረው ውይይት ጥሩ መግባባት እየተደረሰ መጥቶ ነበር። ሁለቱ ሀገሮች ለሚያስቧቸው ስራዎች የሚሆን ፋይናንስም ተገኘ። አውሮፓ ህብረት በኢትዮጵያና ኤርትራ መካከል ያለውን መሰረተ ልማት ለማከናወን ከአሰብና ምጽዋ ወደብ ወደ ኢትዮጵያ ግዛት የሚያስገባውን መንገድም ለመጠገን ገንዘብ መድባለሁ አለ። የዓለም ባንክና የአፍሪካ ልማት ባንክ በኤርትራ ወደቦች ላይ የሚካሄደውን የመሰረተ ልማት ስራ ለማከናወን ወጪውን እንሸፍናለን ብለው መጡ። ነገረ ስራው ሁሉ ብሩህ መሰለ። ኢትዮጵያ በኤርትራ ወደቦች ላይ የሚኖራት ተጠቃሚነት ኢኮኖሚያዊ እንደሚሆንና በንግድ ህግ እንደሚመራ በኤርትራ በኩል ሐሳብ ሲቀርብ በእኛም ዘንድ መደናገጥ አልተከሰተም። ትክክል ናቸው የሚል እምነት ይዘን መስማማታችንን ለጠቅላይ ሚኒስትሩ ሪፖርት አቀረብን። በዚህ ጊዜ ነው ነገሩ የሚል እምነት ይዘን መስማማታችንን ለጠቅላይ ሚኒስትሩ ሪፖርት አቀረብን። በዚህ ጊዜ ነው ነገሩ ሁሉ እንደገና እንዳልገባን የተረዳነው። አብይ ተቆጡን። እኔ የባህር ኃይል የማሰለጥነው ሆራ ሐይቅ ላይ እንዳሰፍረው መስሏቸው ነው እንዴ ብለው አበዱብን። የኤርትራ ወደቦች ላይ ሰራዊት ካላሰፈሩህ የባህር ኃይል እዚያ ከሌለኝ አይሆንም ብለው ጮሁብን። ለድጋሚ ውይይት ቀጠሮ መያዝ እንዳለብን ወስነን ተለያየን። ይሁን እንጂ ሻቢያዎች ከጠቅላይ ሚኒስትሩ ጋር ያደረግነው ውይይት ቀድሞ ሙሉ ደርሷቸው ነበር። እንዲህ ያለ ቅዠት ላይ መሳተፍ አንፈልግም አሉን። አንዳንዶቹ መሪዎቹ ራሳቸው ይነጋገሩበት ብለው በጨዋ ቋንቋ መለሱን። አብይ ባህር ኃይሌን አሰብና ምጽዋ ላይ ካላሰፈርኩ ሌላው ሁሉ ይቅር በማለታቸው እዚ ኣገዳሲ ዘረባ እዩ ለልማንም ከትዘጽቡቕ ነገሩ እንታይ ፈሊጥኩም ኣለኹም መን ነዚ ሓበሬታ ዘውፅኦ ዘሎ ሓደ ካብቶም ቀንዲ ጸላእቲ ናይ ኤርትራ እዩ ሚድያ ዘውፅኦ ዘሎ ቀንዲ ጸላእቲ ናይ ኤርትራ ኢትዮ ፎረም ዝበሃል እዩ ጽቡቕ ነገር እንታይ እዩ ሓቂ ብጸላእትኻ ክወፅእ ከሎ ዝያዳ ተሰማዕነ ዘለዎ ፈታዊኻ እንድሕሪ ኢልካ ፈትዩ ዝብለካ ጸላኢኻ ክብሎ ከሎ ግን ናይ ብሓቂ ይጽቡቕ ምክንያቱ እቶም ኢትዮ ፎረም ዝሰምዑ ናይ ኤርትራ ዝፈትዉ ወይ ናይ ኤርትራ ጽቡቕ ዘልዩ ጥራይ ኣይኮኑ ናይ ኤርትራ ጥፍኣት ዝደልዩን ስለ ዘለዉ ብሓቂ ዝያዳ ንዖም እዩ ዘገድሶም እንታይ ዝብል ፀኒዩ ጉዳይ ናይ ኣፍደገ ባሕር ናይ ኤርትራ ናይ ኢትዮጵያ ኣብ 2018 ሰላም ዝተገበረ ኣብይ ኣሕመድን ፕሬዚደንት ኢሳያስን ኣብ ዝተፈላለየ ርክብ ኣብ ዝገብርሉ ዝነበሩ ብዝቐልጠፈ መንገዲ ክራኸቡ ምዃኖምን ነቲ ጉዳይቲ ናብ ስራሕ ከብፅሕዎ መደብ ከም ዘለዎምን ኣብ ዝዛረብሉ ዝነበሩ ግዜ ናይ ክልቲኡ ሃገራት ናይ ንግዲ ይኹን ናይ ሎጂስቲክስ ይኹን ናይ ካልኦት ሓለፍቲ ይመያየጡ ነይሮም እዮም ብኸመይ ነቲ ኩነታት ከሳልጡ ከም ዝኽእሉ ብክልቲኡ ወገን ድማ ፅቡቕ ዝኾነ ናይ ምርድዳእ መንፈስ ተራእዩ ይጓየዩ ከም ዝነበሩ ናብ ስራሕ ንምብፃሕ ዝተሓለፈ ግዜ ንምትካዕ ብዙሕ ሰናይ ተበግሶን ፅቡቕ ሓሳብ ከም ዝነበረን ኣብይ ኣሕመድ እውን ናብ ዓሰብ ገፁ ከይዱ ከም ዝነበረ ዝዝከር እዩ ኣብቲ ዝርርብ እንታይ ዝብል ዝርርብ በፂሖም ከመይ ኣጠቃቅማ ምስ በሎም ንቁጠባዊ ንንግዳዊ ርክባት ኢና ከነፍቅድ ኤርትራ ምስ ኢትዮጵያ ሲ ናይ ንግዲ ርክብ እያ ክትገብር እዚ ማለት ከዓ ብናይ ንግዲ ኣሰራርሓ ኢና ክንሰርሕ እያ ትብሎም እቲ ትክክለኛ ኤርትራ ክትገብሮ ትኽእል ንስ እዩ እዚ ነገራት እዚ ብፅሑፍ እንተዝወፅእ ነይሩ ንዓለም ክንደይ ምንታይ መርብሐ ኢለ እየ ዝኣምን ኣነ ገለገለ ሰብ ኣሎ እንታይ ምንጋር ኣድልይዎ ዝብሉ ኣነ ከምኦም ኣይኮንኩን ኣነ እዚ ሓበሬታ እዚ ብኣርቲክልስ ተፃሒፉ እንተዝወፅእ ኤግዛክትሊ ኤርትራ እንታይ ኢላ ነይራ ከምዚ ሕጂ ንሰምዖ ዘለና ብፅሑፍ እንተዝወፅእ ነይሩ ሓሶት ናቶም ፃዕዳ ሓሶት ምኾነ ሕጂ እውን ፃዕዳ እንዲ ግን ንብዙሓት ዓለም ከምኡ ይኮነን ንዓኻን ንገለገለ ሰባትን ንኤርትራውያን ብምሉና ኤርትራ እንታይ ከም ዝበለት ክርዳእና ይኽእል ክንደይ ኤርትራ እውን ኣሎ ኤርትራ ጥራይ ትሽንክሮ ዘላ ዝመስሎ ክንደይ ኤርትራ ኣሎ ክትፈልጡ ዘለኩም ሕጂ እንታይ እዚ ኣብይ ኣሕመድ ካትምን ገለን ዩትዩ ናብ ዝኩሉ ዝገብሮ ዝነበረ ድራማታት ናይ ቆልዑ ፀወታ እዩ ነይሩ ባዕሊ ፕሬዚደንት ኢሳያስ ይኹን ፖለቲከኛ ናይ ኤርትራ ኣብ ቀዳመይቲ መዓልቲ እዮም ፈሊጦሞ ሕጂ እንታይ እዩ ዝበሃል ዘሎ ኣብዚ ኤርትራ ናይ ወታደራዊ ይኹን ናይ ካልእ ሽርክነታት ምስ ኢትዮጵያ ድሌት ከም ዘይብላ ኣብ ደገ ባሕር ናታ ብዝደለየቶ መንገዲ ንቁጠባዊ ንወደባዊ ኣገልግሎት ንንግዳዊ ኣገልግሎት ክፉት ምዃኑን ብዝቐልጠፈ ክጅምር ከም ዝኽእልን ኪንኡ ግን ካልእ ዕላማ ከም ዘይብላ ኤርትራ ነጊራቶም እቶም ናይ ኢትዮጵያ ልኡኻት ዝነበሩ ሓለፍቲ ድማ እቲ ሓሳብ ፅቡቅ ኢሎም
ምክንያቱ ወታደራዊ ዘይኮነስ ንግዲና እንደልዮ ዘለና ምክንያቱ ኣቢ መርዛ ውሽጢ ሓቢ ኣክት ክገብር ትፍት ነይሩ እቶም ምስ ዘለዉ እውን ኣይፈልጡን እዮም ነይሩ ክሳዕ ክንዱ ክፍኣት ሓሲቡ ከም ዘሎ ይተረድኦም ነይሩ ምስቲ ናይ ሰላም እየ መደመር ዶ መቐነስ ዶ ወላ ገለና በለ ድራማታት ዝፈጥሮ ዝነበረ ናይ ብሓቂ ናይ ሰላምን ናይ ርግኣትን ገይሮም ንዓለም ሙሉ ኣደናጊሩ እኮ ኖቤል ፕራይስ ወሲዱ እዩ እጂ ሽዑ እትዮም ናቱ ልኡካ ተመሊሶም ንኣቢ ምስ ነገርዎ ፅቡቅ ተረዳዲና ኣለና ግን ንንግዲ ጥራይ እምበር ናይ ሓይሊ ባሕሪ ክሰማምዑና ኣይከኣሉን ዝበልዎ ክፅለል ደልዩ ክዓብድ ደልዩ ይብልኹም ኣሎ ክዓብድ ደልዩ ታገብረለይ ኣነ ናይ ንግዲ ዳጁ ብትንካል እንደለኒ ኣነ ሓይሊ ባሕሪ ናተይ ዝገብረሉ ወታደራዊ ሓይሊ ናተይ ዝግተረሉ እየ ዝደሊ ዘለኹ እምበር ሓይሊ ባሕሪ ወደብ ዳ ምንታይ ገብረለይ ኢልዎ እቶም ናይ ኢትዮጵያ ወከልቲ ከምኡ ዝበሎም ነቲ መልእኽቲ ሒዞም ናብ ኤርትራ ክኸዱ ከለዉ ሲ ኤርትራ ድሮ ከምኽብል ከሎ ኣብ እቲ መልእኽቲ ካብቲ ቤት ፅሕፈቱ በፅሒቦም ስለያ ናይ ኤርትራ ማለት ይፈሊጥዎ ሓበሬታ እዚ ከምኡ ዝበልዎም በቲ ልእም ዝበለ ወይ እውን ኣትሕት ኣቢሎም ብዙሕ ጉት ደገ ከየውፅኡ እንታይ ኢሎሞ እሞ ንሕና ሲ እታ ክንገብራ ንኽእል እታ ብዓለም ደረጃ እትግበር እምበር ካብኡ ወፃኢ ብፍሉይ ንምሳኻትኩም ድሕሪ ናይ 20 ዓመት ናይ ምፍጣት ናይ ዶብ ዝነበርና ሕጂ ኣብ ውሽጢ ኣዋርሕ ብዝተፈትሐ ጉዳይ ኣብ ደገ ባሕርና ከፊትና ክንበኩም ኣይንኽእልን ኢና ሓይሊ ባሕርኩም ሰራዊትኩም ክትእትዉ ኣይነፍቅደልኩም ኢና ኣይ ቲንክ ነዚ ፕሬዚደንት ኢሳያስ ንእሽተይ ትንክፎ ነይሩ ኣብዪ ኣሕመድ ቅልጥፍ ቅልጥፍ ኢሉ ብዙሕ ነገራት እዩ ዝሓስብ ኢልዎ ነይሩ ኣይ ቲንክ ኣብ 2019 ድዩ ወላ ኣብ ገለ ኣብ ዝገበራ ኢንተርቪው ህውኽ እዩ ቅልጥፍ ቅልጥፍ ኢሉ ዓበይቲ ነገራት እዩ ዝሓስብ ንሕና ግን ህድእ ኢልና ክንሪኦ ኢና እንደሊ ምስቲ ሽዑ ዝነበረ ኣወንታዊ ገለመለ ንዑ ከይፅይቕ ኢሉ ግን ተዘረባ ካበይ ከም ዝመፀት it just makes sense now እጂ እንታይ ዝብል ዘሎ ኣብዪ ኣሕመድ ኣሻፈረ ኢሉ ኬትኩም ንገርዎ እምበር ብከምዚ ክቕፅል ኣይክእልን እዩ እናበለ ሰብኣይ ክዓብድ ደልዩ ዝብለና ዘሎ እዛ ኩላ ኣፍ ደገ ባሕሪ ብሓደ ክንሸርቕ ዶ ብሓደ ክንሰርዕ ዶ ንግዲ ዶ ክትብትሙ ዶ ብቁጠባ ዶ ድብልዎ ሓሶት እዩ ኤርትራ እቲ ትክክለኛ ናይ ንግዲ ምስኦም ክሰርሕ ኣፍ ደጊኣ ክፉት ምዃኑን ኣብዪ ኣሕመድ ምዃኑ ነቲ ነገር ጠጠው ዘበለን ነቲ ነገር ናብ ሽንከራ ዝወሰደ ኣብዪ ኣሕመድ ምዃኑ ይግለጽ ኣሎ ማለት እዩ نقطع الهج ፈሩህ የባህር ኃይል እዚያ ከሌለ ደግሞ ሙሉ ደርሷቸው ነበር እንዲህ ያለ ቅዠት ላይ መሳተፍ አንፈልግም አሉን አንዳንዶቹ መሪዎቹ ራሳቸው ይነጋገሩበት ብለው በጨዋ ቋንቋ መለሱን አብይ ባህር ኃይልን አሰብና ምጽዋ ላይ ካላሰፈርኩ ሌላው ሁሉ ይቅር በማለታቸው ምክንያት ዓለም ባንክም የአውሮፓ ህብረትም ሆነ የአፍሪካ ልማት ባንክ ያዙት እቅድ ሁሉ ከሸፈ እትድዕዝን ከፋልከ this breaks my heart ለብሐቅ አነ ዝሕዝነኒ እዚ ተደጋጋሚ ዝሕዝነኒ ነዚህ ፕሮጀክት ናይ ወደብ ናይ አሰብ ክስራሕ ጽርግያታት ክስራሕ ናይ ንግዲ መንገድታት ኩሉ ክሳለጥ ኤውሮፓ ህብረት ናይ ዓለም ባንክ እንኳን ለሕብረት አፍሪካ ኩሎም ዞም ትካላት ተረዳዲኦም ነይሩ አሞጎ ኤርትራ ኢትዮጵያን ዘሎ ናይ ክንደይ ዓመታት ሽግር ተፈቲሑ ናብ ሰላም ጥራይ ደይኮነሲ ኣብ ቁጠባዊ ሽርክነት ተፈጢርና ሊና እዚ ጸገም ዝክሓውዝ ዝኽእል ካብ ዝብል ኤውሮፓ ህብረት ፋንድ ክገብር ክንደይ ሚልዮናት ባንክ ዓለም ክሕግዝ ሕብረት አፍሪካ ክሕግዝ ኩሉ ነገር ተወዲዩ ብትክክለኛ መንገዲ ክኸይድ ኤርትራ ሓንጎፋ ኢላ ኸላ ኣብዪ ኣሕመድ ተንኮል ከም ዘለዎ እናፈለጡ ከለው ንኤርትራ ክሳብ ሕጂ ይኸስለው ንኤርትራ ክሳብ ሕጂ ሕማቅ ትገብር ኣላ ኢሎም ይኸስለው Can you see the double standard? ንሳቶም ይፈልጡ ነይሮም ብሰንኪ ምንታይ እቲ ፕሮጀክት ከም ዘይሰርሐ ናይ ኣብ ኣጀንዳ ምዃኑን ኣብ ድማ ንጎምሸትን ብቢልዮናት ይኽሕስዎ ኣለው እዚ ኸንታይ ዝነግረካ ነብረሉ ዘለና ዓለም ፍትሓዊ ከም ዘይኮነ ኤርትራ ወሪድዋ ዘሎ ፀገም ሓደ ሓደ ግዜ ኣመና ይዝሕዝነካ ኣመና ይዝሕዝነካ ርኡይ ዝኾነ ጸላእትና ይሕስውን ጠላማትን ሕጊ ዓለምን ሕጊ ሰብን ጥሒሶም ዝኸዱ ከም ዘለዉ እናፈለጥዎም ንዓና እዮም ዝእግዱ ንኤርትራ እዮም ዝእግዱ እንታይ ዓይነት ጽልኣት ኣብ ልዕሊ መራሕትና ኤርትራ ኣለዎም ኣብ ልዕሊ ሃገር ኤርትራ ኣለዎም ኣብ ልዕሊ ህዝቢ ኤርትራ ኣለዎም ካብቲ ኣሰራርሓ ናቶም ክትርኢ ትኽእል ኢኻ ንሓንስከ እቲ ጽልኣት ከቢድ ቋርቋይ ከትብሉ ግን ንምንታይ ንኢትዮጵያ ደልዮም ንዓና ተጥፉና ከም ዝደልዩ ወይ እውን ኣንጻርና ንክኸዱ ክንምንታይ ቀሊል ምዃኑ ንዓታቶም ፍለጡ ኢትዮጵያ ኩሉ ዓይነት ግሰት ናገበረት ሓንቲ ግዜ ኣጊዶም ኣይፈልጡ ኮኒኖም ኣይፈልጡ ወላ በኣሉታ ጠቂሶም ኣይፈልጡ ብናይ ኤርትራ ዝተሓሓዝ ብናይ ካልእ ጉዳዮም ይኸስዎም እዮም ምስ ኤርትራ ብትገብሮ ኩሉ ዓይነት ግሰታት ግን ሓንቲ መዓልቲ ሕማቅ ተፃሒፍሎም ኣይፈልጥን ስለዚ እዚ ሃገር እዚ ንኤርትራ ናይ ብሓቂ ሓደገኛ ሃገር እዩ ክንብል ከለና ምክንያቱ ንሱ ስለዝሓየለን ስለዝበፅሐን ገለን ጥራይ ዘይኮነ እቲ ምዕራባዊ ዓለም ይኹን ካልእ ዓለማት ምስኦም ዘለዎ ርክብ ብዋጋ ናትና ንክኸውን ትዝቐለለ እዩ ንሕና ቅልዑ ንሃሉ ኣይንሃሉ ዝግድሻው ኣይኮኑ ኢትዮጵያ ዝበለቶ ጥራይ ዝቕበልና ንርኢ ዘለና and we have to work hard day and night ዲፕሎማሲ ናትና ኣብ ኤርትራ ትዛዕበየ ዲፓርትመንት ዲፕሎማሲ ክኸውን ነይሩ ዝብል እምነት ኣለኒ ስለምንታይ ፀማም ዝኾነ ዲፕሎማሲ ናይ ዓለም ስለ ዘሎ ገለገለ ሰብ ኣሎ ንፀማም እኳ ይትእምኖን ኢኻ ኖ ከምዚ በሃል የለን ክፅዕር ኣለካ ፈለስጢማውያን ስቲል ይፅዕሩ ኣለዉ እዮም
ዓለም ሙሉ ፀማም ከላይ ይፅዕሩ ኣለዉ እዮም ብኩሉ መንገዲ ይፅዕሩ ኣለዉ እዮም እንተወሓደን ህዝቢ ዓለም ይምኖም ኣለዉ ሎሚ ስቃይ ኣብ ልዕሊኦም ዘሎ ህዝቢ ዓለም ተቐቢልዎ ኣሎ ፖለቲካ ናይ ዓለም ተቐበዮም ህዝቢ ዓለም ተቐቢልዎም ኣሎ ተስፋ ንገብር ኣብ ካልእ ክኸይድ ወገን ኤርትራ ድማ ብፍጹም ተስፋ ክንቆርፅ የብልና ዲፕሎማስናትና ከነሕይሎ ኣለና ከነበርትዖ ኣለና ፓብሊክ ዲፕሎማሲ ዝበሃል ዘሎ ናይ ምሁራት ዲፕሎማሲ ዝበሃል ዘሎ ሚድያ ዘለና ነፍሲ ወከፍና ንፅሓፍ ነፍሲ ወከፍና ፑሽ ንግበር ብእንግሊሽ ክትዛረቡ ትኽእሉ ብእንግሊሽ ቪድዮታት ግበር ዋላ ሰብ ኣይረኣዮ ብፍላይ ኣብ ኤክስ ትገብርዎ ፃዕሪ እሐይልዎ ስለምንታይ እግዚኣብሔር ኣለና ኣብ ትሕቲኡ ግን ክትሰርሕ ኣለና ዳትሶል ምክንያቱ ኣንፃርና ዘሎ ሓይሊ ከቢድ እዩ ስለዚ ዓብ ፕሮጀክት ክሳብ ሎሚ ካብ 2018 ኩሉ እቲ ዞባ ተቐይሩ ሃለወ ግን ከም ትሪእዎ ዘለኹም ኣብዪ ኣሕመድ መለስ ዜናዊ ሓንኩልዎ ንዓመታት ዝቐፀለ ኣብዪ ኣሕመድ ድማ ራዛ ናይ ኣቦ ሓዛሱ ድማ ነቲ ናይቲ ሒዙ ተመሳሳሊ ኣብ ልዕሊ ኤርትራ ክትረብሕ ወይም ፅቡቅ ንኸይትረክብ ዝግበር ዘሎ ንርኢ ኣለና መሪዎቻችን አርቆ ለማሰብ የተፈጠሩ ቢሆኑ ኖሮ በዚያ በ2012 ማድረግ የነበረባቸው በመጀመሪያ የወደቦችን ተጠቃሚነት ማረጋገጥ ቀጥሎ ደግሞ ወደ ተሻለ ጥቅም ማሳደግ ነበር። ግን ሰራዊቴ ጓንዴና ጎራዴ ይዞ ቀይ ባህር ላይ ካልተንጎራደደ ብለው ጠቅላይ ሚኒስትሩ ብዙ የተደከመበትን ፕሮጀክት አቋረጡትና አሁን ደግሞ ወደ ጦርነት ውስጥ ገብተናል፣ እሱን ታሳቢ አድርጋችሁ ተንቀሳቀሱ እያሉን ነው። እምበር ከም ሰማዕኹሞ እዩ እዚ እዛረቦ ዝፀንሐ እንታይ ዝብል ዘሎ ኣብ 2011 ኣሜሪካ ብሓፈሻ እንታይ ኢና ክንርኢ ደሊና የቐንየልና ኢትዮ ፎረም ወላ ዝሓውና እውን ብትግርኛ ገይሩ ዝገበሮ ናይ ብሓቂ ምስጋና የድልየዩ ምክንያቱ እዚ ሓበሬታታት እዚ ቫይራል ክኸይድ ክኽእል ኣለዎ ናይ ብሓቂ ክብሪ ኣለኒ ናይ ዝሓዊ እንታይ ዓይነት ፖለቲካዊ መርገፂ ኣሎ ብዘየገድስ ኣነ ናተይ ዕላማ ክርዳእኩም ዘሎ ንኤርትራ ብፅቡቅ ዝገልፅ ኩሉ ግዜ መሻርክተ እዩ ኣብታ ንኤርትራ ፅቡቅ ተዛረበላ ኣነ ምስ እየ ጌጋ እንተኮይኑ ገለ ክቃወመ ይኽእል እየ ንኤርትራ ብፅቡቅ እንተፅሒፉላ እንተተዛሪቡላ እንተደሪፉላ እንተገይሩላ ኣም ኦልዌይስ ገነ ብሪንግ ኢት ሂር ኦኬ ንኤርትራ ፀርፉ ወይ ንገለመለ ኢኻ ክሪኦ የብልና ማለት ኣይኮንኩን ግን ናይ ወላ እቲ ቀንዲ ተቃዋሚ ኮይኑ ንኤርትራ ፅቡቅ ዝገብር ስራሕ እንተሰሪሑ ክብሪ ክበየ ኩሉ ግዜ ነታ ስራሕ ዝገበራ ካልኡ ካልዩ ነዛ ስራሕ ዝገበራ ግን ናይ ብሓቂ ክብሪ ይግብኦ ምክንያቱ ወላ እኳ ኢትዮ ፎረም ተገበራ ናብ ካልእ ህዝቢ ንክትበፅሕ ስለ ዝገበረ ሕጂ እንታይ ኢና ንብል ዘለና እዚ እቲ ሓደ ክፋል ኣብ ልዕሊ ኤርትራ ዝወርድ ዘሎ ብድሆ ኢና ንርኢ ዘለና ኤርትራ ሓደ እስርስር ዝበለ ፀላኢ ተንኮለኛ ፀላኢ ክፍኣት ዘለዎ ኢሊት ኣብ ኣዲስ ኣበባ ኮፍ ኢሉ ኩሉ ግዜ ንዓና ብዋጋ ናትና ሓደጋ ክወጥቀና ዝደሊ ከም ዘሎ ኢና ንርኢ ግን መድረክ ከዓ ይቀያየር ኣሎ ንሕና በይንና ይኮና ንገጥሞ ቅድሚ ሕጂ በይንና ንገጥሞን በይንና ንዋጋኣሉ ነርና ክንከውን ንኽእል ኢና ሕጂ ግን ነገራት ተቐይሩ እዩ ሃው ነምበር 1 በዚ ንኸይድ Okay. And for our last story today, we talk about the heated dispute over Africa's largest dam. The Ethiopian dam, known as the Grand Ethiopian Renaissance Dam, is set for inauguration next month. But other Nile countries remain at odds over its impact. The Egyptian president, Abdel Fattah al-Sisi, took a veiled dig at Ethiopia, declaring that his country will never give up its water rights. He reiterated that Cairo rejects any unilateral action on the Nile River. Now, the comments came during a press conference in Cairo with his Ugandan counterpart, Yoweri Museveni. كم نريد لنا أبي السيسين يويري مسافينين أب كايرو تراخي بامنيروم يويري مسافينين مالت أقداسي كابتن مجبتناي فلقنيل زخون هجراتيو أبي أحمد ما نويح سعر زقبرلو نوت هدراوي خناي كله نوغاندا أبغونو نمقبار سودما أب قداينا سوماليا كلتيوم يرغبوم أب قداينا نيل كلتيوم يرغبوم سلزين نوغاندا أنا محس بزوح دبلوماسيا وسعر قبرت عنهيو ناب إثيوبيا قد يفحافيلو ناب كايرو قيدو أبغد داس مدرخ مسجبسي من رخابط راي نفسه زخالة دبلوماسياوي عنقايو مرجتيو قبل اللي دما جبتي بقداينا نيل دك إسنا مالت أي تحسب أبيلو whatever it takes ألا نالكا كنت تسألينا يلولو بقداينا نيل كندقس نخل حجر يكوننا نيل عنا هيوت حتى يقال بقالو هيوتيو دونالد ترامب زبلا قاليو بريزنت ناي جبتي عبد الفتاح السيسي دما نعيد جمالو سلازي الزكونتات زي كل تنريو زلنا ولا قوا بتعلم traditionally conventionally بلومو تريو أبغوني إثيوبيا تسلف نيران تخونت لومي علم تغير ترايدي كونه نا علمنا أسلالفة أبزغ يرول زلو اتكونتات نعنا بزمتشيون زك أنا يلو كونتات هلو أستوعي لك مرأي دليو إذا جبت تقبر زلا نهر تراغ تقبر ويو نهر تراغ تبقى سلزغاني يكون جبتي نفسها ربحان غتسالت إذا حجاب إثيوبيا زلو كونتات نقوم مشيتن
24 ساعات يوم زكاتلو بزعبو ترايم كخزاربو زعلو نابنت ገለገለ ሰባለው ኤርትራውያንስ ብዛዕባ ኢትዮጵያ ከም ንዛረብ ግብፂ ካባና ንላዕልዮም ንዓመታት ይድማኹም ጉዳይ አጀንዳ ናይ ኢትዮጵያ ሲ ዛዕበይ አጀንዳ ናቶም ምናልባት ናይ ቃዛ ገለመላ ቀዳማይ ኮይኑ ክሉ ኸልያ ብዙ ግን ጉዳይ ናይ ኢትዮጵያ ናይ ኒልን ንዓታቶም ፕራዮሪቲ ኦፍ ዘ ፕራዮሪቲ አፍታ አጀንዳ ናቶም ምክንያቱ ጎረሮኻዩ ማይ ክሳዕ ክንደይ ገዳስነት ከም ዘሎ ምንጋር ዘድልየ ይኮነን ዘይ ማይ ዝነብር ሰብ ስለዚ የለ ስለዚ እቲ ጉዳይ እዚ አቃሊልና ክርዮ ከም ዘይኮንና ኢሉ አትሪሩ ተዛሪቡ ከም ዘሎ ይዌር ሙሰቪኒ ናቡ ምኻዱ ድማ ሓደ ነብሱ ዝኻለ ስቴትመንት ነይሩ እዚ ጉዳይ እዚ ድማ ናይ ክልቲኦም ሃገራት ዘሎ ኩነታት ብብዙሕ መንገዲ ዝዝረብ ዘሎ ንቐጽል In this video, Ethiopia over its massive dam on the Blue Nile. The message is clear. Egypt's water rights are not up for negotiation. In this video, بحفش عكم دريا زلنا قبتي whatever it takes أف قداي ناينيل بفصم شلالي نخنرن شلالي نخن حلفون نخل قداي كم زي كونيز نقرزلو. His Ugandan counterpart, Yoweri Museveni, President Sisi didn't mince words. He stated unequivocally that any unilateral actions on the Nile River are rejected by Egypt and warned that anyone who believes Egypt will overlook its water rights is mistaken. This was a thinly veiled reference to Ethiopia and its Grand Ethiopian Renaissance Dam, or GRD. To understand the gravity of Sisi's words, we need to look at the numbers. The Egyptian leader explained that the combined annual እጅንታይና ንርዘለና በሐፈሻ እዚ ጉዳይ እዚ አጀንዳ ናይ ዝባሕር ዝበሃል ዘሎ እዚ ናይ ኒል አጀንዳ ዝበሃል ዘሎ ንግብፂ ናይ ህይወት ሕቶ ስለ ዝኾነ ግብፂ ሸለሊላ ክትሓልፎ ትኽእል ኣይኮነትን ስለምንታይ ግን አገዳሲነት ዘሎ ሓድሽ አርእስቲ ድዩ ንዝብል ግብፂ ንኢትዮጵያ ኣብ ድኻምነታ ክትረኽባ ትደሊ ኣብ ድኹም ጎንናታ ኣብ ደኺማትሉ ዘላ ሕንፍሽፍሽ ኣብ ዘላትሉ አጀንዳ ዝያዳዊ ከተሳልጥ ትደሊ ኢትዮጵያ ኣብ ሓደ ክሮስ ሮድስ ይብልዋ ኣብ ሓደ ቀራና መንገዲ እያ ዘላ እዚ ሕጂ ዘላቶ ፀገም አብይ አሕመድ ብዙሕ ናይ ዓለም ናይ ኢንቨስትመንት ዓለም IMF ወርልድ ባንክ ሽፋን ገይሮም ከጥዕንዎ ይፍትኑለው ኣብ ባይታ ብዙሕ ኢንቨስትመንት ይገብራሉ ብዙሕ ሪፎርምስ ይገብራሉ እዮም ዝብሉ ዘሎ እዚ ድማ ምስክርነት ብኩሉ ይወሃበ ዘሎ ነዛ ጉዳይ እዚያ ነዛ ውሽጣዊ ቅልውላው ዘላቶ ናይ ቁጠባ ድዩ ናይ ፖለቲካ ድዩ ወተሃደራዊ ድዩ ብኩሉ ዓቕሉ ፀቢብዎ ዘሎ ጉዳይ እንድሕር ሓሊፍዋ ናብ ጽቡቕ ደረጃ ክኸይድ ይኽእል እዩ and that is the end of story for Egypt ነዛ ኩነታት እዚያ አጀንዳዎምን ሓደ እንተዋሓደ ሓደ አገዳሲ ዲል ከይገበሩ እንድሕር ሓሊፍዎም እቲ ዲጋ ተወድዩ ኔክስት ዲጋ ክጅምር እዩ and they have no leverage the worst thing እቲ ዝኸፈ ድማ ናበይ ተኸይዱ ኢትዮጵያ ናብ ቀይ ባሕር ገጻ እንድሕር ኸይዳ then it's probably game over ናታቶም ስለዚ ብከምዚ መንገዲ ሸለል ክብሉ ይክእሉን እዮም እዚ ስለ ዝኾነ ግብፂ እቲ ዝዓበየ ኤምባሲናታ ዝዓበየ ኤምባሲና ግብፂ ኣብ ዓለም ኣብ ኣሜሪካ ይኮነን ዘሎ ናይ መብዛሕትኡ ነገራት ኣብ ኣሜሪካ እዩ ዘሎ እቲ ዝዓበየ ናቶም ኣበይ ኣሎ ኣብ ኢትዮጵያ እዩ ዘሎ ዝበዝሐ ስታፍ ዘለዎ ኤምባሲ ናይ ግብፂ ኣብ ዓለም ኣብ ኣዲስ ኣበባ እዩ ዘሎ ስለምንታይ ነፍሲ ወከፍ ሰብ ረብሑ ይፈልጥ አጀንዳ ናቱ ኣበይ ከም ዘሎ ስለ ዝፈልጥ ብዛዕባ እዚ ብዙሕ እዮም ዝዛረቡ and that's why አብይ አሕመድ እቲ ኣብ ውሽጢ ኢትዮጵያ ልቡ ዘጥፋሉ ዘሎ ኩነታት እንታይ ምዃኑ ጽቡቕ ጌሩ ዝፈልጥ ኣብዚያ ስምዕዋ ነፍሱ ነጊርዎ ኣሎ ኢትዮጵያ ውስጥ መፈንቅለ መንግስት ማለት ህልም ነው ምክንያቱም እዛው ይባላል እርስ በርሱ ማን ይፈነቅላል ያው የብሔር ጉዳይ ስለሆነ እዛው ይጨርሳል አሁን ባለው ኢትዮጵያ ማን ነው ማንንም ፈንቅሎ መንግስት መሆን የሚችለው አይቻልም እኮ መተላለቅ ነው እንጂ አሁን ባለው ኢትዮጵያ ውስጥ መፈንቅለ መንግስት ማሰብ እብደት ነው አይሆንም በአንድ ጀንበር መቶ ሺዎች የሚታረዱበትን ትራጀዲ እንፈጥር ይሆናል እንጂ መንግስት መሆን አንችልም አሁን ኢትዮጵያ ውስጥ የሆነ ሰው ገለን ይዘው አድርገን መፈንቅለ መንግስት ብናደርግ ኢትዮጵያን ሌላ ሱዳን እናደርጋት እንደሆነ እንጂ ሀገር ሆና እኛም መንግስት ሆና አንቀጥልም መቼም ከም ትሪእዎ ዘለኹም ኣብ ሰለስተ ዝተፈላለዩ ኣጋጣሚታት አብይ አሕመድ ዕልዋ እዚ ብቪድዮ ተወፀ ጥራዩ ዕልዋ መንግስቲ ኣብ ኢትዮጵያ ከም ዘይከኣል ይዛረብ ዘሎ እንታይ ዝበሃል ዘራርባ ኣሎ ከይ ነገር ካነ ነገር እንዝበሃል ዘረባ ኣሎ tell me something without telling me something ይብሉ እዚ ሰብ እዚ እንታይ ዝብል ዘሎ በተደጋጋሚ ዕልዋ መንግስቲ ኣብ ኢትዮጵያ ክግበር ኣይክእልን ምክንያቱ ዓሌት ብዓሌት ናብ ጀኖሳይድን ህልቂትን ክንከይድ ኢና ከምኡ ዓይነት ወታደራዊ ዓቕሚ ዘለዎ ንሕና ብኸምኡ ስለ ዝመፀና ዝኽእል የለን ኣብ ኢትዮጵያ ዕልዋ ጌርካ ነታ ሃገርሲ ድሕረይ ክድብተን ከም ትኽእል ገይረ ክሰርሓይ ዝብል ኢሎሞ ኣነ ድሕሪ ከይደ ሃገር ክድብተን ኣለዋ እምበር ኢትዮጵያ ዝበሃል ሃገር ክህሉ የብሉን ዝብል ዕላማ ከም ዘለዎ ስለዚ ሓደ ሰብ ተደጋጋሚ ከምዚ ክዛረብ ከሎ እንታይ በሃል ብእንግሊሽ ፓራኖያ ይብልዎ ብዛዕባ እዚ ኣብ ኤክስታይል ፅሒፈ ኣለኹ ኣነ ሓደ ግዜ ብዛዕባ ፀላኢኻ ምፅሓፉን ኣገዳሲ አብይ አሕመድ ፓራኖያ ኦር ሪያሊቲ ቼክ
زي الوا منجس زاربو زلو أبو مرو زلو فرهديو ويس أبايتا زرع نجار سلو زلو إذا كنت له tell me something without telling me something Abi's repeated coup warnings might reveal more than he intends زي بتتجاجامي بزعبا ناي الوا منجس زاربو زلو أبي أحمد كابتن السوز كبلوز دل زلو نلعلي كالس أجام كم زلو جوار محمد بتتجاجامي زقلت أنا قرت له الوا يصبيو كم زلو سبزي يزارب سلزي انتايو تنا أبي أحمد زهوت أزلو أبايتا زلو خنتاي للو هذا losing all on all fronts أب كل عودة كنا يسعر سلزلو انتايو يوم تمكينات بفانو أبام حراي يسعر له بشني أبو رمو يسعر له مستقراي ما كيف تنتسعير له أبكالي أبدي مشانقول ديو أبغامبيلا دي أبكالي ما كيف تنيك سعر زغل مهنياتو مورال زلو سراويت كم زي بلو أبزوانزي كم ردو نجار توسيد سلزلو هذا وتهدروا سعرات رايك جناح يكون تجمعاتو كلاي economy in free fall قط أباناتو دمت خالاي تفعيتيو ولا ونتم زبالة الدموز اللهم زبالو medical ناي medical professionals أبعود medic تعنا زلو أنصارو سلام وصل في قبرلو كالوت ناي منقص سرحتنياتات ممهران يخونو سراويد دما ناي دموش شجراجات إمام أب كلولاو كم زلون اتهزب دما بمولو أب حدا جنيا درجة بس يخم زلو يزنقر سلازي أبعودو كنا ترى كونس ناي هزبي من العال كجات ما خمس خل دما يرلو سالساي سي أكسس جامبيت سالساي دما بس قرب بتهجرات بعد جنة ناي بحريلو نيرترا حدا جا مسيرترا كلولاو فتيرلو مس سوماليا كلولاو فتيرلو مس جوبتي بتدقى جامي حماق نجار جبرالو بس كارو دورات من السودان دما تنهين لانرينا السودان والمتن قاطعي بملو سلازي تزقبر زلا جنة ناي بحر دما مس بزحات قرابتي شجر فتير والله نايل دام تنشن زناي جبت نريس أنا هنا دما ناي وترو أبزل على درجة زلو جبت دما بتزلوات الواجرة بكل من قد بدبلوماسيهم باستراتيجي كتر قرآن كتر بشون تعلى لا تزخف كفال دما دبل ايج دبلوماسي بتي مس أمريكان يوروبان IMF وورلد بانك حاجة سكراكبيل اللي بزيد ما مس تشاينا مس بريكس نخيد دالي سلازي دونالد ترامب دما نزي كمزة عينت نبريكس خيد مراحي شلل كبلو كمزة يكونه أب كينيا نريال لنا ويليام روتو يتنقالو نيكست ستيب ناتو دما نابي أحمد تاخو قبر خمس غل سلازي زون نفسه زخال حدا جاي تاريخ كده من الباتي خل خون مهنياتو زين ريوزلنا كنتات بكع كم من سهيل مريم هاديمو زت أفعال لجزية كل خل خون يلا جم جمال له ناتكم جم تاي خون خل مهنياتو نزخول لنا بتاعت أتحس كان تاريخ يوم أمو داتا تي إند جول أبي أحمد أبوليتيكا نكقتل ويونا بوليتيكا صوتو نكقتل زلوا تقولوا كبيري معناته تم بتاعت ريم زلنا وتهدروا بحدا من قدرت راي تدخون كتحلفت خليقة يعني وتهدروا سجون شجرت راي تدخون دحين بتنا يكون تبع بفتسو من دحريت كم لا زي كل درجة بس زلوا by the way I'm gonna give you one thing بتدقاقامي زقل زلونا قريو زي اجي تي زلو كنتات تابو نكهدمونا عبي نكتحنونا عبي زقبر زلو فتنتات كنرينا تابايتا زلو بفلاي تنايكو تباو تنشنس اتوم نتخو تبا بغرا بازو كاتلون وقوم مشيتن شارتا برحر شارت ناقبوريو ندو تسوى زلو فلاي توم حدا ايكونوميست زلو زناي ستيف هانكي زبال كم تري ولا لهم أب عالم تزخفه قالك كابتن زخف بعد إيراتات نيتوبيا ناي عالم نيتوبيا يكون زلو بتاعتي أبي أحمد يلو أو تيولو سلازي يا world is seventh worst currency أب عالم ببل شعب أي تزخفه بعد إيرا كوين زلو نيتوبيا يو زخاتي لك كم زا موجيت يكون زلو تي بعد إيرا نيتوبيا نقول قلت جسو كمين زخي زلو من هارنا وقتاتن من نابرو مخفى عندما أبزل على درجة يخيد مالتي إذا كم زيلو نحلو خلو نساتهم انتهي كجبريهم زفتن زلو أنت أري إرتراس جبرو زلون تي محبر سب عالم نأبي سبوق سئلنا كلوا سبوق قصنا كلوا ويون بسبوق نختكس زجبرو زلو دما مرأي للي. The Bishoftu International Airport is expected to quadruple Ethiopia's current passenger capacity and handle over 3 million tons of cargo each year. Bishoftu International Airport is more than just زين رياض لنا زي أفريكان ديفلوبمنت بانك بعلو كم وكيلنا إثيوبيا خوينو كابستفل عليو بيزنساتن تكالاتن أو هليلو ن10 بليون جنزب أمتيو نبعلو دمات أفريكان ديفلوبمنت بانك 500 مليون ويك أفريقيا بليون إنفست بمقدار نزيز عبي إيرلاين ساب أفريقيا أبي إثيوبيا أبي شفتو زبحر لك سرح نت فاندينج نت فاينانسينج حق زوا مالو زي نفسه زقالة نعبد مدحان أبقلو لاو زل هاجر بسلسلة من قد أبكينا تأتي زل هاجر بخمسة من قد كرت ونر لنا I don't know سلام تايو زي تعب كميك لكم تناكو نزا هاجر زيا زقبر الله حلفة
مجلسية زي بالله يعني ማለት እቲ ግዜ ኣብታሊ ግዜ ኣብታሊ እዋን ብዝተፈላለየ መንገዲ ክንገልፆ ንኸውን ግን ነዚ ሃገር እዚኣ ዝግበረላ ሓለፋ ናይ ብሓቂ ዘገርም እዩ ግን ያ they have an advantage ኣብዚ ብዙሕ ብዛዕባ ኢትዮጵያ ዝግበር ዘሎ ገለ ንስማዓዮ ኣነ ሰብ እዚ ፈትወየ ብዛዕባ ኤርትራ ብዙሕ ኣገዳሲ ሓበሬታ ስለተዛረበ And this airport will be a game changer for transport in Africa, but not just in Africa. It will be a game changer for transport. 60 million passengers. As a shared African vision. Airport, a mega airport. While state-owned. Mega airport. And this anyway ብዛዕባ እቲ ዲጋንዲ ዝዛረብ ግን ኣብ ካልእ ድማ ኢትዮጵያ ኣብ ቅልጡፍ ዝኾነ ምዕባለታት ትኸይድ ከም ዘላ እውን ቶምታት ናበለ ይዛረብ እዩ ዝኾነ ሕጂ እንታይ ክገብረልኩም እየ ኣብቲ ናይ ዜና ናይ ዓለም ንእሽተይ ክንሓልፍ ኢና ከነተሓሓዞ ስለ ዘለና እቲ ኩነታት Volodymyr Zelensky and European leaders, including Sir Keir Starmer, will speak to Donald Trump in an emergency summit later today. The Ukrainian president will be in Berlin for the virtual meeting, joining the German chancellor, who is hosting the talks. It comes ahead of the US president's meeting with Vladimir Putin in Alaska on Friday, amid concerns that the two leaders will forge the makings of a peace deal without input from Ukraine. እንታይና ንሰምዕ ዘለና ኣብ ጉዳይ ናይ ኤውሮጳ ብፍላይ ናይ ዩክሬን ጉዳይ ኣብ መንጎ ኣሜሪካን ራሽያን ብዝግበር ኣብ መንጎ ፑቲንን ዶናልድ ትራምፕ ብዝግበር ክውዳእ ከም ዝኽእል ወይ እውን ነዚ ኩነታት እዚ ንምፅላው ብዙሕ ጉያ ይግበር ከም ዘለዎን መራሕቲ ናይ ኤውሮጳ ድማ ኣብቲ ጉዳይ እቲ ብዘይናቶም ሕቶ ብዘይ ንሳቶም ከይተሳተፍዎ ከለዎ እቲ ኩነታት ብናይ ዶናልድ ትራምፕን ፑቲንን ጥራይ ንኸይውዳእ ኩሉ ዓይነት ተበግሶታት ንኽወስዱ ይጓዓዩ ኣለዉ እዚ ድማ እንታይ ዝፈጥር ዘሎ ኩነታት ናይ ዩክሬን መጀመርያ ኣብዚ ኩነታት እዚ ብዝቐልጠፈ መንገዲ ራሽያ ትደፍእ ከም ዘላ እዩ ዝንገር ኣባይታ ኣብዚ ክሳብ ብዝ ዶናልድ ትራምፕ ዝግበር ኣኼባ ጥራይ ብርቱዕ ኩናት ይካየድ ከም ዘሎ እዩ ዝንገር እዚ ኸ እንታይ እዩ ነዚ ሓጓፍ ተጠቂማ ራሽያ ድሮ ነቲ ኣገዳሲ ግንባር ዝበሃል ዝነበረ በቲ ፖክሮቭስኪ ድዩ ገለ ዝበሃል ዝነበረ ኣትዮም ከም ዘለውን ኣገደስቲ ቦታታት ሒዛ ከም ዘላ ናብዚ እዋን እዚ ዝንገር ዘሎ ራሽያ እዚ ከዓ ነቲ ኣብቲ ዲስካሽንስ ክኣቱ ከለዉ ፀብለልትነት ሒዞም ክኣቱ ከም ዝኽእሉን ዩክሬን ድማ ወይ እውን ራሽያ ድማ ካብኡ ወፃኢ ካልእ ነገር ንክትገብር ዩክሬን ብዙሕ ኣማራፂ ከም ዘይብላ ዶናልድ ትራምፕ ድማ ነቲ ዘሎ ኩነታት ተቐቢሉ ካልእ ኣማራፂታት ክህሉ ከም ዘይክእል ገይሩ ውሳነ ንክህብ ዝገብር ኩነታት ተፈጢሩ ከም ዘሎ እዮም ዝነግሩ ዘለዉ ብሓፈሻ እዚ ኩነታት እዚ ንነዊሕ ዝቐፀለ እዩ ኣብዚ ሕጂ ኣብ ኣላስካ ዝግበር ርክብ ኣብ መንጎ ፑቲንን ትራምፕን ሓደ መዕለቢ ንክርከቦ ድማ ብዙሕ ትፅቢት ይግበረሉ ኣሎ ግን ብዙሕ ኮምፕሊኬሽን ስለ ዘለዎ ብቐሊሉ ክውዳእ ዝኽእል ኣይመስልኒ ራሽያ በዚ መንገዲ እናደፈቶ ከላ ዶናልድ ትራምፕ ካልእ በዚ ምስ ራሽያ ዝገብሮ ዘሎ ምስ ኤውሮጳ የባእሰሎ ምክንያቱ ንኤውሮጳ ከይተወከሰ ምስ ራሽያ ርክብ ገብር ኣሎ ስለ ዝበሃል ዘሎ እቲ ካልኣይ መንገዲ ድማ ራሽያ ኣብ ኤስያ ዝገብሮ ዘሎ ኩነታት ድማ ንርአ ኩሉ እዚ ድማ እንታይ እዩ ኣሜሪካ በይና ወይ ዶናልድ ትራምፕ ካብ ብዙሓት ፈተውቱ ከመይ ኢሉ ይግለል ከም ዘሎ ኣብ ባይታ ኣብ ዩክሬን ስለተሳዕሩ ምስ ራሽያ ንፑቲን የሐጒሶም ኣብ ጎኑ ክገብርዎ ኣብ ዝፍትንሉ ዘለዉ ምስ ካልኦት ኣብ ጎኖም ዝነበሩ ድማ ካብኦም ዝሃድምሉ ዘለዉ ኩነታት ድማ ክንርኢ ኢና እዚ ኣገዳሲ መድረክ እዩ ዲፕሎማሲ ኣብቲ መጀመርያ ዝገልፆ ዝነበርኩ ዓለምና ትቀያየር ከም ዘላ ንኸጉላሓልኩም ኢለ ደምፆ ዘለዉ 6 months ago this was unthinkable but today it's a headline Donald Trump has unwittingly unlocked a thaw more like forced it He's brought two of his biggest rivals closer, India and China. It's not a full-scale reset yet, more of a tactical realignment, but it's very much in progress. In recent months, we have seen signs of normalization. Today, we got the biggest one yet. Reports say Wang Yi is set to visit India. Wang Yi is China's foreign minister. There is no official word from Beijing yet. His last visit to India was 3 years back. And on that visit, he met two key officials, National Security Advisor Ajit Doval and External Affairs Minister S. Jaishankar. እንታይና ንርኢ ዘለና ኣገይን ቅድሚ 2-3 ዓመታት ከጋጥም ዘይክእል ዝመስል ዝነበረ ኣሜሪካ ኣብ ዘበነ ጆ ባይደን ብኩሉ መንገድታታ ምስ ኤውሮጳ ኮይና ንህንዲ ኣብ ጎኖም ብምግባር ኣንጻር ቻይና ኩሉ ዓይነት ድራማታት ክፈጥሩ እዮም ዝፍትኑ ነይሮም ንቻይና ንምቕርቃር ድማ ንህንዲ ኣብ ጎኖም ጌራ ብዙሕ ፈተነታት ገይሮም እዮም ቻይና ኩሉ ግዜ ዕጉሳትን ስትራቴጂናቶም ድማ ንነዊሕ ዝጠመተ ስለ ዝኾነ ኣሜሪካ ግን በቋራጭ ክረኽብዎ ስለ ዝፍትኑ ንህንዲ ኣብዚ እዋን እዚ ኣብቲ ንሶም ዝደልይዎ ዘሎ ካብ ራሽያ ካብ ፑቲን ንክፍንትትዎም ብዙሕ ፃዕሪ ምስ ገበርዎም ህንዲ ድማ ስለ ዝዓበዩ ንቁጠባ ናቶም እውን ኣገዳሲ ስለ ዝነበረ እቲ ዝምድና ምስ ራሽያ ወታደራዊ ይኹን ንቁጠባ ንህንዲ ንምቕፃዕ ብዙሕ ስጉምትታት ክትገብር ጀሚራ ከም ዘላ ኣሜሪካ እዩ ዝንገር ሓደ ካብኡ ናይ ፓኪስታን ዓበይቲ ወታደራዊ መራሕቲ ኣሜሪካ ከይዶም ከም ዘለውን ተወሳኺ ደገፍ ክወሃቦም ከም ዝኽእልን እዩ ስለዚ እሱ ምስ ኮነ እዚኦም ከንታይ ይገብሩ ኣለዉ
هندي مراحي مس تشاينا كم تدواولن مس راشيا ركب يقبر كم زلون هجي ما ناي تشاينا منستر جات وصاي ناب هندي اتو كم زلون نرزلنا حجي انتاي زرا زلو تي مالتي بولار وورلد زبحال زبع البريكس توغله ترغم يبلون كبحال دصن حسلمتايو دونالد ترامب نزا هند تبحال هاجر كم مصاودي ابت بريكس تي واسله زنبري هندي اقداس هاجريو اقداس هاجر ابت بريكس دما بكونسنسس ويكا بمردا طراي سلازسرح هذا صياقيتو نحريتي خالو تودب ترغم كل ويكلني حجي ግን بملان نچاينا بوتادراون بقطبان كينات اوجات لامريكا نراشا نسلست عامتين قالنا بكينات الله هند دما حجي كتصفع بنقد كتصفع جميرا الله بخاله دما تصابوتات كمصا سلاز جمره چاينا راشا هندي سلست يوم تتعارقهم ات مالتي بولار وورلد نبلو زلنا اوفيشالي اتيلو زيوم سلستيوم صقاتات ببز حزبي بعداغا بتكنولوجي بخلو تم زحيل اليوم سلستيوم بحدا كسرحو تجميرهم فللياتهم عصبيبهم كم حدا بلو كوينهم كسرحو تجميرهم اتهم كالوت بريكس ايثيوبيا دياتيبهم قبص دي توساخي تلو صبق تريلك زيوم سلسته بحزبي بصقاتات بعداغا بتكنولوجي بوتادرا بخلو العالم من امريكا العول صقط خفطرو لازقوا الحجراتيو ስለዛ መንጎ زيوم سلستيوم ዝግበር ዘሎ ዶናልድ ትራምፕ عندرو ዝገብሮ ዘሎ አገዳስ ስጉምቲዩ ስለዚህ امريكا بعلا بتخطلو زلا كنتات ني نتن صلاتا نخلاتن بحاده كم زخونات جبرنا لا نفتوتهم كنت يجبروا له زي قاليتي انتو بجمير لكم نيره بوتا دراو عين جمير لكم نيره بقطبات جبرهم زلا خاصم عبزي. These agreements in place where the Japanese, the Koreans, and to some extent the Europeans will invest in companies and industries that we direct them largely at the president's discretion. And how does that work? I mean, it's almost like an offshore. انتايس كيف لا مسيلكم زي حدا سبب اكس حفاوري دونيرو امريكا انتاي تبلا الله زي تعريف قبل على جابان دبوب كوريا اوروبا حبرت كندا غيراتو زلا تعريف يكون كال تصنوتات نتي امريكا اوروبان جابان دبوب كوريا نعمتات كابتن دد خصبو زنبرو تريد سربلاس لزنبرو نتي نساتهم اكيبو زنبرو مخسب بمولو تسكيبكم مصوناتنا سلازخونه كابانا سلازوسطكم اب امريكا انفست غبرو تبلا مالا ازدما إذن هجرات جاتن مجزعتنا هي أمريكا جزءاتنا أمريكا مخانا بوقعي زرقاقص على كنتاتيو نابلي يزقل تصلو and this is قال بقالو كما يزبل التمراحي بصحف سلدس فرنبر عبديا حتى قولو أبتعمل سناتو كسمعكم ينتايكم زبل it's just crazy or what? Well, Larry, I think a good framing of that is other countries in essence are providing us with a sovereign wealth fund. So they're going to buy our goods. Well, that's essentially what's going on. Well, or wait, let me step back. They're going to build our factories. They're going to help us to build new factories, which Mr. Trump loves. Exactly. So the way to think. زارب زلو ناي تريجري ناي تراجر ناي امريكا ناي تريجر حلافيو ما راح ناي قطبا مالتي انت يزبل زلو ناي كالوت هجرات حبتي فابريكاتاتنا قطبانا نكن هنص يخفلونا خمزلو غيركا وسدو كل زي زغبر زلو حجي ناي جابان ديو ناي دبوب كوريا ديو ناي كالوت هجرات اسيا ديو اوروبا حبرت مولو ديو كندا ديو بت تعريف غيرنا لهم زلنا غيرهم قبل عليو دما نامنت اوروبا حبرت تعريف ترايدي كونه لحد تريليون غنزب امريكا انفست قبر كم زلوك على تيلو 700 بليون نداد غز طرف 600 بليون معها انفست قبر مخان نغير نيرو سعود عرب ديو امارات ديو كالو دما تريليونات ገንዘብ ኢንቨስት ገብሩ مخانو نغير مالو ስለዚህ ሁሉ እዚ ገንዘብ እዚ አባና መቲዩ ቆጠባናትና ደጊምና ነከን ሀንጽ ፋብሪካታት ነህና ነህንጽ ይገብሩልና አለው ማለት እና በላይ ዝገልጽ ዘሎ it's crazy እዚ ተሓደ ክኾን ከሎ ምናልባት ንአሜሪካ ይሰልጣለሁ ንብል ከለና ንእስራኤል ከንታ የጋጥማሎ ንዝብል ካንስማ أبزي أبغلتي من قد خنرينا on the show. And I've been saying for a while that I liked her because I perceived that she was being authentic, even when I disagreed with her. Oh, she's authentic. Yeah. AIPAC is evil. AIPAC is evil. Evil. Unbelievably evil. It shocks my conscience and my soul that people as evil as this exist in this world. Do you think Israel wants... كم نريو زلنا اتقداي ناي إسرائيل كند منتاي أبتي ميديا ألوتا بفلة من سياتن أبزنوس ولدون تسألنا ترخيب الله سترا يقن خلا يكونن نروي جيرات تزلد ما سمعوا. The world's largest sovereign wealth fund says it will divest its portfolio from more Israeli companies. That adds economic pressure to mounting political and diplomatic pressure. Crystal Gamansing has the very latest again from London. Crystal. Good morning, Heather. Yes, we are hearing from the CEO of Norges Bank Investment Management. As you said, that is the world's largest sovereign wealth fund. نروي زلهم مجمريا
ጽቡቅ ጌርኩም ትፈልጥዎ ኢኹም ካልእ ሰብ ግን ስለ ዘይፈልጦ ኣብ ኖርዌይ ኣብ ዓለም ዝዓበየ ሶቨሬን ናይ ዌልስ ፋንድ ዘለዋ እያ እንታይ ማለት እዚ ዕቁር ሃብቲ ናይቲ ሃገር 2 ትሪልዮን ከባቢ ዝበፅሕ ኣለዎ 2 ትሪልዮን ሜይቢ ቁጠባ ናይ ራሽያ እዩ ልዕሊ 2 ትሪልዮን ቁጠባ ናይ ኖርዌይ እውን ክንዱ ዝኾነ ይመስለኒ እቲ ትሬዠር ናቶም ግን እቲ ናቶም ዕቁር ሃብቲ ናይዚ ሃገር እዚኣ unbelievable ስለዚ ኖርዌይ maybe ንዓመታት ንምቕፃል ጋራንቲ ዘለዎ ቁጠባ ዘለዎ ሃገር ተሎ ኖርዌይ ነዳዲ ስለ ዘለዎ ካብ ውፅኡ ነቲ ነዳዲ ድማ ከም ካልኦት ከምዞም ሃገራት ዓረብ ነዳዲ ሸይጡ በለጭለጭ ዝብል ገዛ ገዝዩ ገለመለ ዘይኮነስ ነቲ ገንዘብ ብምሉእ ኢንቨስት እዮም ዝገብርዎ ንመፃኢ ኣብ ስቶክ ማርኬት ኣብ ኩሉ ነገር ኢንቨስት ዝኾን ባይ ዘ ወይ ኣብ ክሪፕቶ መፅኦም ኣለዉ ዝበሃል ኣሎ እንታይ ማለት እዩ ኣብ እስራኤል ገይሮሞ ዝነበሩ ኢንቨስት ብምሉእ ኣውፅኦም ኣለዉ ኣብ 11 ካምፓኒታት ናይ እስራኤል ኢንቨስት ይገብሩ ነይሮም እዛ ሃገር እዚኣ ናትና ኢንቨስትመንት ኣይግባኣኒ ብምባል ኖርዌይ ተሪር ስጉምቲ ኣንጻር እስራኤል ስለ ትወስድ ዘላ ኢንቨስትመንት ናታ ከተሕፅሮ ጀሚራ ኣላ እዚ ድማ ዓብዪ ትርጉም ዘለዎ ፖለቲካዊ ትርጉም ዘለዎ ቁጠባዊ ትርጉም ዘለዎ ነጥቢ እዩ ስለዚ ኖርዌይ ተባዕ ስጉምቲ ትወስድ ኣላ ብግምጣሉ ድማ ሓያል ሃገር ምዃና ድማ ኣብ ዓለም ተርእላ ስዊስ እውን ከምለዎም ናይ ናሽናል ሶቨሬን ፋንድ ኣለዎም ግን ከምዚኦም ናይዚኦም ኣይኮነን ዝያዳ ነቲ ባጤራ ናይ ስዊስ ንምእላይ ኢሎም ዝጥቀምሉ ናይቲ ናሽናል ባንክ ናይ ስዊስ ኣለዎም ግን ናይ ኖርዌይ ኣብ ዓለም ካብ ተፈልጡ ኣብ ናይ ኢንቨስትመንት ዓለም ቀዳማይ ተሰማዕነት ዘለዎ እዚ ናይ ኖርዌይ ፋንድ እዩ ስለምንታይ ኣመና ብዙሕ ገንዘብ ስለ ዘለዎ ናይ በዓል ስዑድያ ናይ በዓል ኢማራት ናይ በዓል ቀጠር ከምኡ እዩ ዓበይቲ ኣለዎም ሳቶም እውን ግን ናይ ኖርዌይ ኣብ ሙሉእ ኤሮፓ ሓደ ካብቶም ናይ ብሓቂ ዕቁር ሃብቲ ዘለዋ ትበሃል ሃገር ጀርመን እያ ኖርዌይ በዓል ጀርመን ዕቁር ሃብቲ ዝበሃል የለን ኣብ ፈረንሳይ ዕቁር ሃብቲ ዝበሃል የለን ጀካ ናይ ስርቂ ኖርዌይ ግን ዕቁር ሃብቲ ዘለዋ እያ ስለዚ ኖርዌይ ዘለኹም ካብኡ ናብኡ ክትተኣማመኑ ትኽእሉ እንተለኹም ንመፃኢ እውን ኖርዌይ ክንብል ንኽእል ትኻሊ ግን ኩሉ ብዕዳ ዝነብር ዘሎ እዩ ዶናልድ ትራምፕ ከም ኖርዌይ ንክገብር እኮ ሶቨሬን ዌልስ ፋንድ ክገብር ኢሉ ብኤግዜክቲቭ ፓወር ኣትዩ ነይሩ ኢትዮጵያ እውን ከምዚ ገይሮም ኣለዉ ክገርመኩም ሶቨሬን ፋንድ ገይሮም ኣለዉ እቲ ብዙሕ ነገራት ኣብኢትዮም ኣለዉ ግን መቸም ናቱ ኣብ ካልእ ግዜ ገሊፀ ነይረ መስለኒ ዝኾነ ናብቲ ኣብ ኩነታት ከድና ሕጂ ንእሽተይ ናይ ቁጠባ ነጊረ ናብ ፖለቲካ ክምለስ እየ We had nowhere to go. Capital One stripped 300 bank accounts from me. 300 in the middle of the night. They sent us a letter after doing business for 20-something years. All your bank accounts for golf courses and condominium buildings and hotels, they're all gone in the middle of the night. I mean, how do you pay your taxes? How do you pay your employees? This happened across the board. It happened with JP Morgan Chase. It happened with Bank of America. It happened with... ወድነ ዶናልድ ትራምፕ እዩ ኤሪክ ትራምፕ ይበሃል እገዳ ኣብ ኣሜሪካ ከም ዘሎ እዩ ዝነገረና ዘሎ እገዳ ዶናልድ ትራምፕ ኣብ 2020 ምስ ተሰዕረ ኩሎም ባንክታት ንትካላት ናቱ እገዳ ከም ዝገበረሉ ዝነግር ዘሎ ዌልካም ቱ ኤሪትሪያስ ላይፍ ኤርትራ እንታይ ከም ዘጋጠማ ክርዳእኩም ደር ኮይኑ በዚ መንገዲ እዚ ከም ትርድእዎ ስለዚ እንታይ ዝብል ዘሎ እገዳ ናይ ባንክታት ክሳብ ክንደይ ሓደገኛ ምዃኑ እንዳ ዶናልድ ትራምፕ ብኣካል ስለ ዝፈለጥዎ እዩ ዶናልድ ትራምፕ ኣብ ቢትኮይን ዶ ኣብ ክሪፕቶ ዶ ኣብዚ ጂኒየስ ኣክት ዶ ገለ ዝጎይ ዘሎ ኣንጻር ባንክታት ስለ ዝኾነ እዩ ባንክታት እንታይ ከም ዝገብሩ ስለ ዝፈልጥ ልዕሊ ኩሉ ድሕሪ 4 ዓመት ምስ ተሰዕረ እንታይ ክገብርዎ ከም ዝኽእሉ ጥርጠራ ስለ ዘለዎ እዩ ስለዚ ዶናልድ ትራምፕ ንነፍሱ ክብል ንዓለምና ምሉእ ናፅነት ይዝብ ዘሎ እዚ ክሪፕቶ ብሎክቼን ገለ ዝበሃል ዘሎ ቴክኖሎጂ ካብ ናይ ኣሜሪካ ቁፅፅር ካብ ባንክታት ናይ ኣሜሪካ ቁፅፅር ሰብ ክነብር ከም ዝኽእል እዩ ዝገብር ዘሎ ስምዑ እንታይ ይብላ ኣሎ ስለምንታይ እቲ ክሪፕቶ ኣገዳስነት ከም ዘለዎ እዩ ዝነግር ዘሎ ምክንያቱ ሳቶም ኦፍኮርስ ረብሓውን ስለ ዘለዎም First Republic, and this wasn't just happening to the Trumps, people with a lot of zeros on the end. This was happening to conservatives all over the country. We didn't have a damn choice. So before my father, won the election, before my father was in office, we started getting into cryptocurrency. The people in cryptocurrency were being debanked just like Trump was being debanked. Right. And you know what? It's become the fastest growing industry anywhere in the world. It's actually removed a lot of the power from the big banks who have weaponized their platforms against the American people, and I could not be more proud to be. I don't know. Brian, ሓፈሻ ከም ትሪእዎ ዘለዎም ክልቲኦም ደቆ ዶናልድ ትራምፕ እዮም ዳን ኤሪክ ዝበሃል እዮም ኣብ ፎክስ መፅኦም ዘረቡ ዘለዉ እንታይ ማለት እዩ ነቲ ክሪፕቶ ክንምንታይ ንኤርትራ ኣገዳስነት ከም ዘለዎ የዛረብ ዘለኹ ኤርትራ ኣብዚ ግዜ እዚ ነቲ ክሪፕቶ ዝበሃል ቴክኖሎጂ ኣዶፕት ክትገብሮ ዘለዋ ሃገር ቀዳመይቲ ኤርትራ እያ ስለምንታይ እቲ ናይ ኣሜሪካ ቁፅፅር እቲ ናይ ካልኦት ሃገራት ቁፅፅር ካብኡ ክድሕን እንድሕሪ ኮይና እዚ ክሪፕቶ ብሎክቼን ዝበሃል ዘሎ ኣብቲ ፔይመንት ሲስተም ኤርትራ ከተተኣታትዎ ክትክእል ኣለዋ ምክንያቱ እዚ ሓደ ካብቲ ሶቨሬኒቲ ልኡላውነትካ ንክትሕሉ ዝገብረካ ኩነታት እንተሎ ካብቲ ናይ ባንክታት እገዳ ንክድሕን ድሕሪ ኮይንካ ኣብዚ ቴክኖሎጂ እዚ ቅድሚት ክትመፅእ ክትክእል ኣለካ ነብስኻ ምስ ዝኾነት ሃገር ንክትነብር ዝሕግዝ እዩ ኣይ ሆፕ ኤርትራውያን ምሁራት
ኣብተፈላለዩ ዘሎ ነዚ ጉዳይ እዚ ንቅድሚት ክወስድዎ ድማ ትምኒተዩ ክኸውን እዩ ድማ ሓደ ግዜ ዝብል እምነት ኣለኒ እቶም ግለሰባት ኮይንኩም ትሪእዎ ዘለኹም ክሪፕቶ ንዓኻውን ብግልካ የድልየካ እዩ ምክንያቱ እቲ ክሪፕቶ ናፅነት እውን ስለ ዝበካ ብፍላይ እቲ ካብ መንግስታት ብቁፅፅር ትፈርሁ ቢትኮይን ብወለድ ደረጃ ክትሕዞ እንተጀሚርካ ከምኡ ድሌት ክትገብር ትኽእል ኢኻ ግን ኣብ ዘይትፈልጥዎ ሓንደፍ ኢልኩም ኣይትእተው ኣስተውዒልኩም ክትከዱ ይደሊ ናይ መወዳእታ ለበዋ ናይ ስድራ ቤታት ድሕሪኡ ናብቲ ፖለቲካ ክምለስ ኢና You to destroy the village. Now we really have no use for you no more. Your daddy ain't there. Your husband ain't there. Your son is raised wrong. Your daughter is watching you work. You have done what we wanted you to do well in destroying the village. The father of your child is probably in court with you over nothing. I'm more እንታይ ዝዛረብ ዘሎ እዚ እዚኣ ዘረባ እዚኣ ናብ መብዛሕትኡ ሕብረተሰብና ተተበፅሕ ደስ ምበለኒ ጸለምቲ ኣሜሪካውያን CIA ይኹን ናይ ኣሜሪካ ፍልስፍና ብድሕሪ መጋረጃ ኣትዩ ነቲ ዓዲ ነቲ ሕብረተሰብናትና ከምዚ ድምሰስ ገይርዎ እዩ we are a broken society ዝብለኩም ዘሎ ካብዚኣቶም ቀዲሖም ዝዛረቡ ኣብ ሕብረተሰብና ስለ ዘለዉ እዩ ጸለምቲ ኣሜሪካውያን ደቂ ኣንስትዮ ናትና ተጠቂሞም ነቲ ህይወትና በቲኖም እዩ እንኳ ሓጎሰክን ደቂ ኣንስትዮ ጸለምቲ ኣሜሪካውያን ዝብለን ዘሎ ስድራኽን በቲንክን ሰብኣይክን የለን ምሳኽን ዝፍሉት እዩ ሰብኣይ ዘይብሉ ውላድክን ፋውል ስለ ዝኾነ ኣብ እስር ቤት እዩ ዝህሉ ዝኸውን ጓልክን ንስኺ ዝወለድክያ ይብሎም ኣሎ ሜይቢ ንስኺ ትወርኪ ማለት ብማዕኮርካ ምስዕሳዕ ማለት እዩ ንስኺ ብማዕኮርክ ሳዕስዒኪ ኣብ ኢንተርኔት ተውርድዮ ዘለኹ ጓልክን ዑና ራእየ ተሓብላ እንታይ ዓይነት ወላዲት ምዃንኪ ምስ ሰብኣይክ እንታይ ርክብ ከም ዘለኪ ፈቆዶ ቤት ፍርድን ኣብ ፈቆዶ ሶሻል ሚድያን ክትቋየቑ ከም ትውዕል ዘለኺ ትሪእየ ክላ ጓልኪ ፅባሕ ንጎ ንዓኺ ቀዲሓ ከማኽያ ክትከውን ወይ ካባኻ ክትገድድ እያ ስለዚ እንኳ ሓጎሰክን ጸለምቲ ኣሜሪካውያን ኣዴታት እቲ ናይ ጸለምቲ ህይወት ተበቲኒ እዩ እዚ ብመፅሓፍቲ ዝተረጋገፀ እዩ ኣብ ሱሳታት ጸለምቲ ድኻታት እዮም ነይሮም ግን መብዛሕቶም ጸለምቲ ኣቦን ኣደን ብሓደ እዮም ዝነብሩ ነይሮም ሓያል ዝኾነ ሶሳይቲ ነይርዎም ብመፅናዕቲ ሽዑ ነዚኦም ክንሰብሮም እንተኮይንና እዚ ሶሻል ዌልፌር ሲስተም ዝበሃል ኣምፂና ነተን ደቂ ኣንስትዮ ነቲ ሰብኣይ ገዲፍክኖ ምስ ደቅኽን እንተወፂእኽን ገንዘብ ክንከፍለክን ኢና ኢሎም ነቲ ሲስተም ኣታታትዮሞ ካብኡ ንድሓር ሓዳራት ናይ ኣሜሪካ ናይዞም ጸለምቲ ማለት ኮምፕሊትሊ ከም ተሰብረ እቶም ደቂ ተባዕትዮን ኣወዳት ናሽጡ ከለዉ እቶም ደቂ ተባዕትዮ ድማ ኮንቶ ከም ዝኾኑ መብዛሕቶም ቁም ነገር ዘይብሎም ከም ዝኾኑ ኣብ ገበናትን ኣብ ሓሽሽን ኣብ ካልን ከም ዝፅመዱ ከም ተገብረን እዚ ሕጂ ዘሎ ናይ ጸለምቲ ኣሜሪካውያን ድኽመት ድማ ካብኡ ዝመፀ እዩ ስለዚ እዚ ነገር እዚ ከም መምሃሪ ዝነግሮ ዘሎ ክንመሃረሉ ድማ ይግባእ ናብ ካልኦት ኣመሓላልፍዎ ብዙሕ ፅቡቕ ዘለና ጭዋ ባህሊ ዘለና ክብርታት ዘለና ታሪክ ዘለና ህዝቢ ስለ ዝኾንና ታሪክናን ክብርታትናን ተሓሊና ክቡራትን ሕፉራትን ኮይንና ክንነብር ኢና ታሪክካን ክብርታትካን ጉሒፍካ ድማ ትጓሓፍ ንስኻ ድማ ደድሕሪዩ ስለዚ ናብቲ ፖለቲካ ናይ ዞባና ክናቱ ድሮም ጀምሮ በአንዳነት አለ ምናውቀው ነው በጣሊያን ጊዜም አገራቸውን ክደው ህዝባቸውን ክደው ከጠላት ጋር የተሰለፉ የጠላት ሹመት የተቀበሉ እና ህዝባቸውን የጎዱ እንዳሉ ሁሉ አሁንም ከውጪ በተላላኪነት ራሳቸውም የራሳቸው የፈለገው እንትን ይኖራቸው ግን የሌሎችን ትጥቅ እየተቀበሉ የሌሎችን ገንዘብ እየተቀበሉ በአገራችን ላይ የባንዳነት ሚና የሚጫወቱ እንዳሉ ማስተዋሉ ተገቢ ነው። ከነዚህም ጋር ነው አንዱ ፊልሚያ እየተደረገ ያለው። እንግዲህ የሁሉም ሩጫ እቺ ሀገር በአጋጣሚ የተለያዩ ሪሶርሶች ሀብቶች ባለቤት ነች። ከም ትሪእዎ ዘለኹም እቲ ኩነታት ወታደራውያን ይኹን ፖለቲካውያን መራሕትና ኢትዮጵያ ብኩሉ ብየማንን ፀጋምን ሓንቲ ዘረባ እዮም ዝዛረቡ ፀላእትና ንዓና ፊት ንፊት ክገጥሙና ስለ ዘይክእሉ እንታይ እዮም ዝብሉ ናይ ተላኣኽቲ ወይ እውን ብኢድ ኣዙር ገይሮም ብመንገዲ ዝተፈላለዩ እቶም ኣብ ውሽጢ ዓዲ ዝቑሽምድዎ ዘሎ ሓይልታት ብኣታቶም ገይሮም እዮም ክዋግኡና ዝፍትኑ ዘለው እናበሉ እየ ዝዛረብ ዘሎ እዚ ድማ ንምሳቶም ኢና ንገጥም ዘለና እንታይ እዩ ንምንታይ ዘረባ እዚ የድልዮም ድሕሪ ኢልካ ድማ ኣብ ባይታ እንድሕሪ ዘይትዕወት ሃሊኻ ምክንያት ክደልን ኣይግድን እዩ ምክንያቱ እንታይ እዩ እቲ ዘይዕውተካ ዘሎ ስለምንታይ ኢኻ ክትዕወት ዘይከኣልካ ስለምንታይ ዓይነት ከምዚ ውድቀትን ስዕረትን ስለምንታይ የጋጥመካ ኣሎ ንዝብል መልሲ ክትረኽበሉ ክትክእል ኣለካ ድሕሪ ደየለ መን እዩ ክድንግፀልካ ዝንቅፀልካ ኣካል የለን ስለዚ ከም ትሪእዎም ዘለኹም ሪሊ ናይ ብሓቂ ኣብ ዓቕሊ ፅበት ከም ዘለው ንጎሆም ብሸትን ኣብዪ ኣሕመድ እውን ዝበሎ እዩ ባንዳ ተቆፂሮም መፂኦም እዮም ዘብሉና ዘለው ብገንዘብ ዝተቆፅሩ ከዳዓት ንሳቶም እዮም ዝሃስዩና ዘለው እናተባህለ ይዛረብ ዘሎ ኣብ መወዳእታ በዓልካ ዓንዲርካ ዘበገስካያ ኩናት እዩ ውፃእያ ጥራይ እዩ ኣብዪ ኣሕመድ እውን በዓሉ ስምዕዎ ኣብዚ
የሚደለል ሰው እዚህ ውስጥ የለም ብዬ ራሴን የማታልል ሞኝ አይደለሁም። የቤተ ክርስቲያንን ራስ ለመሸጥ ሽልንግ የደለለው ሐዋርያ ቤተ ክርስቲያንንና ፖለቲካ ለመሸቀጥ ሰው ሳንቲም ቢወስድ ደግሞ አይገርምም። ራሱን እኮ ተሽጧል እንኳን ከዚያ በታች ያለው አይደነ ነን ቀድም ሕጅን ማን ከዛረብ ይሊ ከሚልዎ ኣብታ ሃገርቲ ብገንዘብ ዝተሸጠ ሰብ ከም ዘሎ ኢሉ ክዛረብ ከሎሲ በመሰረቱ ብገንዘብ ዝተሸጠ ናይ ገንዘብ መጋበርያ በዓሉ ከሎ ንኻሎት ሓባል በልያ ከይትቀድመካ ዛ ዓይነት እዩ ድፍረት ናይ ሰብኣይ ዝግን ፍሊ ዝበለዩ ዝኣመነ ኣሚንዩ ከም ዝኸውን ዘሎ ግን ክንደይ ከተቆፅለ ያ ኩነታት እዚኣ ብዙሓት ሰባት ተጋጭዎ ዘለያ ስለዚ ኣብይ ኣሕመድ አንፅርፅሮት ወይ ከዓ ጭንቀት ስለ ዘለዎ ብዙሕ ግዜ ዝጥቀመሉ ሕማቅ ቃላት ከም ዘለዎ እዩ ዝነገር በዛ ኣብቲ ዓዲ ብገንዘብ ተገዚእኻ ምስራሕ ባህሊ እዩ ኣብይ ኣሕመድ እኮ ከም ዝበለ እዩ ንሕናሲ ለመንቲ ሃገር ኢና እኮ ኢልዎም እዩ ብዝኸድናዮ ብሃገር ዓረብ ይኹን ሃገር ኤውሮጳ ይኹን ሃገር ኤስያ ኩሉ ግዜ ምስ ለመና ኢና ንሕና ዘይንልምነሉ ሃገር ደኸሎ ኢልዎም ሕጂ ድማ ያ ብገንዘብ ግቦና ወሰድካ ብዙሕ ግዜ ይጥቀመላ እዚኣ ብዙሕ ግቦ ዝወስዱ ከም ዘለዎ ኣብቲ ሲስተም ናቱ ይፈልጥ እዩ ስለዚ ኣይ ቲንክ እቲ ናይ ኣቕሊ ፅበት እዩ ኢትዮጵያውያን ንኤርትራውያን ሓንቲ ለበዋት እዮምና ነይሮም ንበዓል ዓቢ ይኹን ነዞም ጀነራላቱ ዝምልከት ማለት እዩ ስምዕዎ ምስ ከብዚ የጦርነት ተጀመረ እባካችሁ ምርኮኞች አትላኩብን ሁለተኛ አሁን 4 ኪሎ በሙሉ የሞላው ምርኮኛ ኢሳያስ አፈወርቂ ማወቅ ያለበት ፕሬዝዳንቱ ከወያኔ ጋር እንደ ጨውቃ ስትመላለሱ ገንዘብ እንደጠፋ ስትቀያየሩ እነዚህ እንስሳዎች አእምሮ ስለሌላቸው ነው ግማሹ በቅዘን ይያዛል ግማሹ አቅጣጫ ጠፍቶት ይያዛል ግማሹ ተደብቆ ተኝቶ ይያዛል የምርኮኛ ማል እኮ ነው አለምሸት ደግፌ ምርኮኛ ፋጫ ደበሌ ምርኮኛ ብርሃኑ ጁላ ምርኮኛ አባ ዱላ ገመዳ ምርኮኛ እንታይ ዝብል ዘሎ በጃኸም መንግስቲ ኤርትራ እዚያ ዘረባ እዚያ ስምዓና በጃኸ መንግስቲ ኤርትራ እዚያ ጉዳይ እዚያ ተሓባበረና ድሕሪ ሕጂ ዝማረኽኩሞም ኣይትስደዱልና ቪድዮ ባዕሎም እዮም ከምዚያ ገይሮም ኣቀናቢሮማ ነቲ ዘረቡ ፅቡቅ ገይሩ ኣኖት እናወሰደ ከለና ኣቢ ዝኾነ ዝተማረኸ ኣይትስደዱልና ብምሩኻት ጠቑ ኢልና ንስኻትኩም ራሕሪሕኩም ትሰድዎም ኣብልዕኩምን ኣስትኹምን ተተመሊሶም ድማ ነዚ ሃገር እዚያ ካብ ኩናትን ወረ ኩናትን ከም ዘይትወፅእ ገይሮም ኣብ ድራማ የንብርዋ ኣለዉ ስለዚ ዘዝማረኽኩሞም ቡጌርኩም ኣብ ካልእኩም ክበርዎም በራብዚ ኣይትስደዱልና እናበለ በብሓደ እናረቁሑ ነቶም ምሩኻት እቲ ዝፍክር ፀንሕና ኣብነት እዚ ሓደ ካብቶም ምሩኻት ዝነበሩ እዩ እዚ ሕጂ ኣቐድም ኣቢልና ክንሪኦ ፀናሕና በአጋጣሚ የተለያዩ ሪሶርሶች ሀብቶች ባለቤት ነች ድሮም ጀምሮ በአንዳነት አለ ስለዚ ከም ንሪኦ ዘለና ኩሎም ሓደ ብሓደ ተማሪኾም ዝመፁ ስለ ዝኾነ ኣብዚ ሃገር እዚ ድሕሪ ሕጂ ንኸይማረኹ ተማሪኾም ድሕሪ ማሪኽኩሞም ዘይተርፍ ስለ ዝኾነ ምምራኽ ኣይትስደዱልና ይብላ ኣሎ ብግምጣሉ እቲ ፈኽራ ዘግብሮም ዘሎ ባንዳ ወሽዶ ወላ ጀነፍሪድ ዝብልዎም ዘለው ኣነ ከም ትሪእዎ ዘለኹም ኣወዳድባ ናቱ ይኹን ኣካይዳ ናቱ ብዝሒ መንእሰይ ዝዓስሎም ዘሎ ብብዝሒ ብሓይሊ እናሓየለ ዝመፅእ ዘሎ ግንባር ምዃኑ ዝንገር ዘሎ ፋኖ ብዙሕ ናይ ጥርናፈን ናይ ውዳበን ፀገማት ከም ዘለዎ እዩ ዝንገር እሱ እናሃለዎ ከሎ ግን ንሰራዊት ናይ ኣቢ ካብ ምቁሽማድን ካብ ምድካርን ኣይሓመቐን ስለዚ እንታይ እዩ ምስ ኩሉ ድኽመታቱ ፋኖ ኣብይ ኣሕመድ ድሮናት ሒዘ መፅአ ኢሉ ኮማንዶ ኣሰልጢኖም ለኢሉ ሰራዊት ብብዝሒ ዘሄለ ገለገለ ገይረ ዝገበረውኒ ዝገደፉኒ ኩሉ እናበለ ነዞም ኣብ ኣወዳድባ እውን ብዙሕ ድኽመታት ከም ዘለዎም ዝንገረሎም ፋኖ ሓልፍ ኣይከኣለን ጥራይ ደይኮነ ኣብዚ ኸደ ቤላ ገይሮም ይድክርዎ ኣለዉ መምስ ደከርዎ ድማ ከም ትሪእዎም ዘለኹም ሕጂ ዳርጋ ድልዱል ሰራዊት እዮም ተቐይሮም ዘለዉ እቲ ኣፅዋር ዝሕዝዎ ዘለዉ እቲ ሞራል እቲ መንእሰይ ድማ ኣማራፂ ስለ ዘይብሉ እቲ ቁጠባ ሕማቕ ስለ ዘሎ እቲ መናብሮ ሕማቕ ስለ ዘሎ እቲ እንኮ መፍትሒ ንዓቢ ፈንቂልካ ምዃኑ ጥራይ ስለ ዝርድኦም ዘሎ እቲ ኣሰላልፋ እቲ ሓይሊ እናበዝሐ ይኸይድ ኣሎ ኣብይ ኣሕመድ ድማ ብግምጣሉ ሞመንትም ንዑ ስለ ዘየለ ብኩሉ መንገዲ እናተፀፍዐ ዝኸይድ ዘሎ ብወገን ትግራይ ድማ እቲ ዘሎ ኩነታት ኣብዚ ሓንቲ ፅቡቅ ገይሩ ክርዳእና ዘሎ እዚያ ዝዓቀብና ንዘለዓለም ንሕና ኢና ስለዘይ ምጭናቕና ስለዘይ ምብካይና ስለዘይ ምፍራሕና የቕሬታ ግበሩልና ነገራት ሰላም እዮም ዘለዉ ብርግፅ ድማ ዝበለፀ ሰላም እናኾኑ ክኸዱ እዮም ነገር ግን ሕጂ እውን እንተኾነ ብሞትና ስለ እንሓዝንን
ኩነታት ጽቡቕ ናክሳብ ዝዓ ከምዚ ሕጂ ንሪኦ ዘለና እዚ ድማ ትህወሓት እዩ እዚ ኩሉ ወታደራዊ ኣቃውማ ኣብ ኢትዮጵያ ዘሎ ኣብ ትግራይ ይኹን ኣብ ኣምሓራ ኣብ ኦሮምያ ኣብ ካልእ ዘሎ ስለምንታይ እንድሕር ኢልካ ኢትዮጵያ ሓደ ግዜ ክትፈርስ ከም ትኽእል ነፍሲ ወከፍ ክልል ኣብ ካልኩሌሽን ናትለዎ ሓያል ወታደራዊ ዓቕሚ እንተዘይብልካ ኣብቲ ግዜ ኢትዮጵያ ትፈርሰሉ ዝገደደ ሽግር ከጋጥመካ ከም ዝኽእል ፍሉጥ እዩ ስለዚ ነፍሲ ወከፎም ኣብዚ እዋን እዚ ነፍሱ ኣሕይሉ ክፀንሕ ክኽእል ኣለዎ ረብሓ ናቱ ንከውሕስ ንኣብነት ክልል ዓፋር ዝኣክል ወታደራዊ ዓቕሚ እንተዘይብሉ ኣብ ግዜ ኢትዮጵያ ከም ብዝኾነ ይኹን መንገዲ እንተፈሪሳ they are going to be in deep trouble ኣበይ ፀገም ከጋጥሞ እዩ ምክንያቱ ነፍሲ ወከፍ ሓይሊ ዘሎ ኣምሓራ ሓይሊ ኣጥርዩሎ ትግራይ ሓይሊ ኣጥርዩሎ ኦሮምያ ብዝተፈላለየ መንገዲ ዋላ እቲ ፌደራል ዝበሃል እውን ኦሮምያ እዩ ስለዚ እቲ ሓይሊ ዘየጥረየ ክልላት ሓደጋ ክወድቁ ከም ዝኽእልን ሽግር ክወድቁ ከም ዝኽእልን ተንበርኪኹ ንኽነብር ክግደድ ምዃኑ ምፍላጥ የድሊ that's why ድማ ነፍሲ ወከፍ ክልል ኣብ ኢትዮጵያ ሓያል ወታደራዊ ዓቕሚ ንክህልዎ ዝፅዕር ዘሎ እዚ ድማ እዞም ኩሎም ሰራዊት ሒዞም ዘለዉ ከክንዲገለ ወታደራዊ ዓቕሚ ሒዞም ዘለዉ ንኩሎም ብረቶም ኣውሪዶም ዕጥቆም ፈቲሖም ምስ ዓቢ ተረዳድዮም ኣብ ሓደ መንግስትን ኣብ ሓደ ጣውላን ኮፍ ኢሎም ዘተ ገይሮም ክቕፅሉ እዮም እንድሕር ኢሎምካ ኣይከኣልን ኢልካ ክትዛረብ ኣይትኽእልኒ ኢኻ but it's going to be very difficult ኣብይ ኣሕመድ ድማ እቲ ሪያሊቲ ኣብ ቅድሚት ዝበልክዎ ካብ መዓልቲ ናብ መዓልቲ ዝጋሃደሉ ዘሎ እዩ ካብ ሱዳን እውን ሓደ መጠንቀቕታ መፅይዎ ኣሎ بدون الإعلام الرسالة ما تنتشر. السلطة الرابعة الإعلام فهي خاصة بحل فيهم مساء والأمر وكون الصوت. السلام عليكم ورحمة الله تعالى وبركاته. طبعا تأخير قبل ذلك بتاع سلام يا عبارة رئيس مجلس الوزراء الشعبين يحترموا بعض والشعبين زتري وزر لهم حدا جنرال كاب سودانيو استوعب أبي أحمد سلام جبر كم تزفلم كايو مس إيرترا تردادا كومي يزح الشكا إيرتراويان ولا صدر كامريتهم أيبو خانيوم السودان ون كنت تخاطق أنيخا تمليسكا سلام إلكا مس إيرتراون سلام يحشكا إلك سلام يحيش إلكا تملس كي خسركا قربابتنا كسبب قربتنا كسبب بريزيدنت هاجر إيرترا إسياس أفوركي أي تخسره سمع با اتشلمات نوبل كابا أبي جيرك good question good question أبي جيرك يا سرايتك أي تتعب قربابتك أي تتقاطخ أبو داير ترى نسخاي كون كان ملا زينا واي كالن مس سياسة فوركي سميت كان تهلالك كان أي تدخلوني غا سياس نلعب 30-40 عمد زمرحن بعد تمكرون إيو نسخاجن الشل ويهزان إخا زبس حكاية بالكان سلزي هوخ أي تبل أي تربص حيل قدف برت أي تمن إيرتراويان كان مدري يكون بحري جرام ويون سدري أي كبوخانيوم سلام تجبركا يحشكا إيرتراويان عينهم تدفن زبلوم يبلومن حكي دفزي جنرال كمنا بلي كم زارب عرب يوم أو يوم زلوا بزح بتاتي وتيزلوا زي سبزي من البات نديت فلتوا أبزون بإنجليش ون أنا شيء ترجمة مالتيوم من يوم إيرتراويان سلزي زيد مثلت جنرال ناي the commander of the Eastern Sudan Liberation Front جنرال شيبا دراري زبال سلزي شما بوين سي تمساسيلو مالو بحفش أنتين أندرزلنا السودان في اللايت مبرق السودان سير ترام بخانو زت راتر زخوني خوني يبلون سلزي أبي أحمد بيمانن سجامن أو وعي زبال زلو مچم انت سمعيو صبق يخسب نغرات يدحن كاب شجرن كاب زيد اللي شجرن سقايني وص انت دي سمع دما مچم ناب شعبيا قص انت ناب شعبيا قص يبقص دخون حوارك على رسيو انت تبقيسو جن حماق بحماق طف كم زخونه ترايو مانم ابزي طرطر زلو حيلون يلن اسكن قتل بزعبا ኤርትራ ብዙ የማን ጸጋምን ዝረብ ዘሎ ልደቱ ወደ ሌላኛው ጉዳይ እስክላሻገር በተለይም ደግሞ የትግራይና የኤርትራ ግንኙነት በተመለከተ ፌደራል መንግስት በተደጋጋሚ ክስ ከሚያቀርብባቸው ጉዳዮች አንዱ ነው። በተለይ ከዚህ በፊትም በብዙ ጊዜ ሲነገር ነበር። በትግራይ የሰራዊቱ አመራሮችም እንደዚህ ፖለቲከኞችም በብዛት ያነሱታል። ፌደራል መንግስት ወደ ኤርትራና ወደ ፋኖ እንድንዘምት ጥሪ አቅርቦልን ይሄ ጥሪ ነፍገነዋል፣ አልተቀበልነውም የሚል ምላሽም የሰጡበት ማብራሪያ የሰጡበት አጋጣሚ ነበርና አሁን ግን የትግራይና የኤርትራ ጉዳያችን በሰላም እንፈታለን የሚል አማራጭ እንደተወሰደ እንደዚሁም ደግሞ ህዝብ ለህዝብ ግንኙነቶችም እንደተጀመሩ ያው ያየን ነው። ይህን ጉዳይ እንዴት ታያዋለህ? ማለት ትግራይ ከኤርትራ ጋር ያለኝን ጉዳይ በሰላማዊ መንገድ ፈታዋለሁ ብላ አማራጭ በመውሰዷ ማለት በፌደራል መንግስት በኩል ለምንድን ነው እንደ ክሴታ የሚቀርብበት? እንደዚሁ
ሓፈሻ ኣመንጎ ኤርትራን ኢትዮጵያን ኣመንጎ ትግራይን ኤርትራን ዝግበር ዘሎ ናይ ሰላም ጉዕዞ ብፌደራል ስለምንታይ ብሕማቅ ዝረአይ ትዕጥር ዝበለ ትዕቶ ምክንያቱ ኣብ መንጎ ዞም ክልቶም ህዝቢ ዝግበር ሰላም ስለምንታይ ስጋት ኮይኑ ዝስምዖ ነቲ ፌደራል መንግስቲ ዝበሃል بوغن كليتيوم وغنات بوغن إيرترا يخم فلاي بوغن تግራይ ደብረጽዮን ኣነጺሩ ወይ ምስ ኤርትራ ሰላም ከም ዝደልዩን بوغن ኤርትራ ናይ ሰላም ድሌት ከም ዘሎ ገሊጹ ስለዚ ስለምንታይ ፌደራል ስጋት ኮይኑ ዝስምዖ ፌደራል መንግስት ቦርደር የመጠበቅ ግዴታ የነበረበት እሱ ነው። ሆኖም ግን ሰራዊቱ ጠቅልሎ ካስወጣ ረጅም ጊዜ ሆኖታልና ከዚህ ጋር ተያይዞ ትግራይ የወሰደችውን አማራጭ ልክ ነው የሚሉ አሉ። ይህን ጉዳይ እንዴት ትመለከተዋለህ የሚል ጥያቄ ላቅርብልህ። ቅድምም አንድ ነገር አንስተሽ ነበረ ከአማራ ኃይሎች ጋር የትግራይ ኃይሎች ይገናኛሉ የሚል አባባል ይቀርባል። እሱንስ ይመስልሃል ወይ ብለሽ ያነሳሽው ጥያቄ ነበረ። ሆን ብዬ ያለፍኩት አይደለም ዘንግቼው ነውና አሁን ካነሳሽው ጋር ማብሮ ስለሚሄድ አያይዤ ለየው ብዬ ነው። የትግራይ ኃይሎች ከአማራ ኃይሎች ጋር ግንኙነት እየፈጠሩ ነው የሚል ክስ በፌደራል መንግስት በኩል ሲቀርብ ሰማለሁ። እኔ በተጨባጭ ይሄ ስለመሆኑ መረጃ የለኝም። መረጃ ባይኖረኝም ግን አይሆንም ልል አልችልም። ሊሆን ይችላል ብዬ አምናለሁ። ማንኛውም ኢትዮጵያ ውስጥ ያለ ኃይል ነው። መጀመሪያ ምን አታሕቶ ምኻድ እንታይ ይብላሎ በመንገዲ ኢትዮጵያ በመንገዲ ናይ ፌደራል ዲዩ ካልእ ሓይልታት ናይ ትግራይ ምስ ፋኖ ርክብ ይገብሩ ከም ዘለዎ ዝበሃል ዘረባ ክስታት ኣሎ ኢሉ እዚ ክስ እዚ ብጭብጥ ዝተረጋገፀ ነገር የለን። ስለዚ ኣነ የብለይን ኣትስ ይብላሎ እንተጋጠመ ግን ዘገርም ነገር ኣይኮነን። ምክንያቱ ኣብ ኢትዮጵያ ዘሎ ኣካይዳ ዳርጋ ኩሉ ትዕጡ ሓይሊ ኣብ ኢትዮጵያ ዘሎ ሓደ ፀላኢ ከም ዘለዎ ቀዳማይ ፀላኢ ናቱ ኣነፂሩ ፈሊጡ ኣሎ። እሱ ድማ ኣብይ ኣሕመድ ዓሊ እዩ። ስለዚ ኩሉ ሓይልታት ብሓደ ኮይኑ ናብቲ ፀላኢ ከተኩር ተጀሚሩ ዘገርም ከም ዘይኮነ ዝዛረብ ዘሎ አጌንስት የፌደራል መንግስቱ ተባብሬ ልቁም አይልም ብዬ ልከራከራቸው። ምክንያቱም በስልጣን ላይ ያለው አገዛዝ ሁሉንም በጋራም በተናጠል አሸንፌ ስልጣኔን አራዝማለሁ ብሎ ያመነ አካል የሁሉም ጠላት ሆኖ የቆመ አገዛዝ። በዚህ ሁኔታ አገር ውስጥ ያሉ የፖለቲካ ኃይሎች አይተባበሩም ብዬ ልገምት አልችልም። ገምት ካልሽ ወደ ትብብር ሄዳሉ የሚል ግምት ነው ያለኝ። ግን የተጨበጠ መረጃ የለኝም በዛ ረገድ። እኔም እንደማንኛውም ሰው የሚባለውን ነው የምሰማው ማለት ነው። ከኤርትራም ጋር በተመሳሳይ ሁኔታ የኤርትራ መንግስትና የትግራይ ኃይሎች አንድ ላይ እየቆሙ ነው፣ አንድ ላይ እያሴሩ ነው። ፌደራል መንግስቱን በጋራ ሆነው ለመውጋት እየተስማሙ ነው ይባላል። አሁንም ተጨባጭ መረጃ የለኝም። ተጨባጭ መረጃ ያለኝም ሳይሆን ከሻዕቢያም ጋር ተባብሮ የኢትዮጵያን ችግር ፈታለሁ ብሎ ማሰብ ወይም የትግራይን ችግር ፈታለሁ ብሎ ማሰብ ትክክል ነው ብዬ አላምንም። እምነቴ ይሄ ሆኖ ግን በትግራይ ኃይሎችና በኤርትራ መንግስት በኩል ግንኙነት አይፈጠርም ብዬ አልደመድምም። ምን ትገምታለህ ካልሽ ሊፈጥሩ ይችላሉ። እዚውን እንታይ ብላለ ምስ ኤርትራ ዝበልክዮ ሕቶ ድማ ትግራይን ሓይልታት ናይ ትግራይን መንግስቲ ኤርትራን ብሓደ ኮይኖም ንክሰርሑ ክፅምዱ ከም ዝኽእሉ ግምት ኣለኒ። ትግራይ ምስ ኤርትራ ኮይና ሽግራ ክትፈትሕ ትኽእል እያ ዝብል መደምደምታ የብለይን ወይ ከምኡ ዝብል ርእይቶ የብለይን። ግን እዚ ዝምድና ይጋጥማሉ ዶ የለን ዝብል ግን የጋጥም ከም ዘሎ ከጋጥም ከም ዝኽእልሲ ገምጋም ኣለኒ ዝብል ዘሎ። ስለዚ ዳርጋ እንታይ እዩ ፖለቲካል ኮሬክትነስ ዝበሃል ንሱ ኩሉ ግዜ ነቲ ናይ ኢትዮጵያ ፖለቲካ ክስዕብ ስለ ዝደሊ ኣብ ናይ ወፃኢ ሓይሊ ኣብ ኢትዮጵያ ክኣትዩ የብሉን ኢትዮጵያ ሽግራ በዓላ ክትፈትሕ ኣለዋ ኣብ ዝብል እዩ ፖለቲካዊ ማኒቨር ናቱ ቦትኡ ክሕዝ ዝደሊ። እዚ ንሻዕብያ ግዳይ ጌርካ ፖለቲካ ክሰርሕ ኣብ ኢትዮጵያ ንቡር እዩ ናቱ መርገፂ እዩ። ኤርትራ ካብ ብፍሉይ ክትረኽቦ ትኽእል ወይ ክትከስሮ ትኽእል ነገር የለን። ንቐፅል ኤርትራ እንታይ ክትገብር ትኽእል ኣብዚኣ ዘይሃብኩም ቪድዮ ነይራ دهر كويدو زبلك هذا حدا حسجزي كو بتري أنا كذب كاي فجأة كاي لكاي الكان دهر فتوات أو تيمر كاكو إذن هرامو يلوه كورما أو مو خمس غيليو إذا إذا سقايبلت حجون تغنى كي تغنو زبلكاس إذا سوني حنوني زمد الناس تقولوا صار قبرلو تجراي نهلا فرق تجراي درجة مثل إرترا لسه تنقبر شيء خوات أنا زخيل أنا ويحون زبل منش مجرم متصف أتليست تتخفى في نلو
طبعا بتأمامن حيلي كرهنت اللو زبلو زنبر من شمو أبي تخفافي له أبوشتي كبتا تقاومتن أي من شمو وال أي زررون يوم زلو ختول أي تغني إساس من الوقت سرعتنا إساس مس ويعني تراي زي كونه أتليست تخفالو جمسو قرار بزلو أمحرالو زقاوم زلو بخلو نمكباب ني أبي أي تعرنا له أي سرحنا له ختول أي تغنيها بزغون خوينو أب كلتيو من الباس يزبلكا بحدقا سرح حدقا نتخباب تراي زي كونه تنكلتين هاقرات تراي زي كونه نتخبابون كهسز فإل نزلنا كأيها بحري كمنزع من كساسي أي قبره مالتها أبي أحمد قلنا تزلو كنتات ناب كندو كبت يخل دخونا يخل نزبل قلنا تزقبر زلو تصمدو مسكولو حركة بتينا تكوينات نموقات انت دي كون انت خونا دما نيشتي كوينات كخون كم زخل كصببو زخل كنتات سلازغونه صمدو نقدميت كنات زوغسو كحنت لي رزم لي دفعت لي هنا كو كاسب كودسب زبار فطر كسب نبرتنا عاوزي خسرنا حزبيتها خسيري نحنا خسرنا نحنا تربحنا نحنا اي مقولنا نحنا تمكنا كنا نبذلنا ساتهم ولا يتمكنون عاوزين نمدلو سلذي اتنا بزي درساتحنا ناوزي كل على زغارنا سدتنا بوليتيكا كنا لي يزغبا نحنا كل حد الباس نغير لنا ولا حد الفلالي لنا تايو باسنا تايو ابايشكم لهلك كويكا بوليتيكا نسات بزخونه طرمي بزخونه خوري سواء شو خوري خليو بس انت رايحنا هاجر اللي بايشكم انت كان تفكر يخونني يخليك مهناتو كان بغينات تفوتها بسلام تفوت حيت زالي لو يسمع له دو يسمع له امين يو حريف دنيو زكوينات بتعبي صبوق يا بتعبي هو ذا طورنت كوينات مسلوا يا يا كوكا خيدمكو بقى توخستو كيل بولو وا مسمانا نتاخوس ودينا يمكو تماري هون كلهم تاخوينم وا طيت وديام وا اتالا كوزنا يا طيت انقحوم توخستو كيل يولي أبزع حد زلنا كوميدي قان بينيو بجم مسحقا يسانيو العليو طلعوا فينا توخسو مالتي أي كفتو زتفا العدل هزي بتعم صحيح حاجة بطلوا حجي تقرأي كان أي زخونا نايتيبيا بير مستقرأي حواسة بيدلي سخفتا يولم منم عين سخفتا يولم مستقرأي حواسة مالتي سلساي يتعزل لنا يو بوليتيكاوي خونتات أب تدري بسلام زين برسلة زي كونه مربتو تنتينون أو كانوا اثنين محل عجلوا تتغير صفحيو بزي مسرت ولا خوينا تيجي العال شو اللي خنز حز الواقع خوين تتغمي تتغير تفايل مسون تايلاي من مارتي يتحزوا لنا يكالس مدرخ عزيون أبز العالن أبز برخ مدرخ السجاجر له ما نجي تجور له شيء اللي تجور له طلعوا يخسجاجر زلوا تفتيرهم زلوا خونتات فجاتات opportunities بمولهم تبليتوا نرى حنات إنه تقول علم الله بفلا يقع كلمة مسكرم زوام عرب انت عزيز عاتيو قال سنا بتعمي خبيت خدوري زوام عرب كلمة مسكرم تزيعتنا قال سنا كفودي زيد زملكتهم من سواء كانت فلتلو بوليتيكيا تفلتلو زي تግራይ فلتلو كل ليك تግራይ فلتلو صحفشا ناي تግራይ ጉዳይ ክሳዕ ክንደይ ሕልኽላ ከም ዘለዎ ጥራይ ምፍላጥ የድልይ كم نوع هذا خون زبان نجار هنا سجل بهذا خون مفتاح وزير زله أنا كل يوم حسام در يوم نوع هذا مدرخ يمسك يكون كنزول زله مدرخ يفتروا ترد كل مفترخ يفتر مدرخ يفتر يماتوا الرجل بفلا لا زهير في الله ترد كل تدفل علي تختار تستنى خايستنا ترد كل جزء جلهم بعد زحجي أبي نبا إرترا وينبا نصار إرترا زجبر كوينات كما خروه ويونتي منجدتات نخص أرجلو أسلفوهم كم زلوا زنجروا زلوا سبات من جنرال سامرا زبلوا حلقة صافي جلسنا بري كلام anyway حجي نابتنات ناقصنا خامس ساقر انتاي بحالالو سكبزين رأي أبزي
هذا صحف وصيلو بينغرز كير أوتي وزلو مالتيو. Today the EBRF تناي برجن حمدو قال إثيوبيا زقوم مزال زبلويو diplomatic team met with Minister Getachew Redda, the advisor for the Ethiopian government for East Africa affairs in Washington D.C. We updated Redda on the progress in our diplomatic networking. In addition, we had a deep discussion about our plans and the impacts on the Horn of Africa. كم نريد زلنا ركبي كات كم زلوا يو كنا زفتن زلوا democratizing Eritrea will be the lasting effect blah blah. Anyway, Ms. Getachew Redda ab Washington DC تراخيبهم كم زلون two loser politicians مالتيو حدا politician كاب تجراي توقعيفو مقابر يعني أبو غين زلوا Getachew Redda من البات قال حجز تجبرلون واشنطن دي سي سديد ولا مثلاً تياتهم كعب ولا ويوم I mean سرح حساب زغونة شان كلال كتب القدنيو you have to try to find something من البات إذا حجز قبر وزلوا قال نجر سبوق كم سألهم كيلو كنبل ندحر قينا ويون قال نجر كم عبلولو خوليهم كنبل ندحر قينا زونا بزلن كنا كلال كبرينا نيرنا بادوراي بريزنت بادوراي قدم مبزع بوز وزلوا كن سمع مدحري حليفنا حنت نجر كبكم يعني أمريكا مجلسوسي وزلوا مس بادوراي زلكم ركب كم يمثل أبز حلفن أديس أبابا متيو خمس نبرة سمعنا أبو متيو بزح زرباتات سمعنا كلت أسرات اليوم قال لي هون أوصينا زبل زرباني رمو خمي ركوبكم مس أبز حلف عامة حجن كم يناتكم ركب راحمكم رنيركم نايب حكي تزاريركم لهم سكاي أرون حويزي أو صدا እሺ ተይታይ ናባይ አዛ ሕቶ መስለኒ ሚስተር ጂ ማለት እዩ ወይ ድማ ገብረ ባህዱራይ ዓሚ ኣብ መፋረቕ ወር 7 ናብ ኣዲስ ኣበባ መፂ ነይሩ ኣዲስ ኣበባ መፂኻ ዓብ ሰሚናር ገለ ክገብር ቢሉ ነይሩ ማለት እዩ ኢልሞ ዓርብን ኮ ይኸውን ሰዓት 5 ወጋሕታ ማለት እዩ ናባይ ደውለለይ حفشات ستوريز قال لكم نجار دلون تخوني ليجن كم نجار كوا وقليل زركب هيكونن كم جاتري وازل لهم it's a business of lobby سوسا شيخ فنير قبر بعدوراي بيمان حواقي فم مود خد زنبرية مهجن قبر بعدوراي قديفهم 84 شيخ زخفلهم متيوم سلزلو نخال حقيفهم كوت نرلنا الدبلوماسي زبحال زلو دما من البات أبدأ حرم جارجا نساتهم دين ولاتي واشنطن بعلت عنا زلوا كفال بوليتيكا سلزي كونه حد نجر وتيلو زد ماتي 2024 country reports on human rights practices بل أب أمريكا State Department ماركو ريبيوز مرحزلو زوجة حبريتالو أبتي حبريتا بتسمو بزبالة خرية تقينا State Department report highlights ongoing human rights abuses by Eritrean forces along the Ethiopian Tigray borders لذي سراويتنا إرترا سراويتنا إرترا أبتي دوبنا إرتران نايتوبيا إرتران أبتغراي مالتيو قصتات سبعة مسألات يفتسم كمزلو ولو كا أسرع كلتن peace agreement أجاتي من تلوس لذي إذا قدنا نايتوبيا تبلدلا after report إتيامالو evidence suggests continued violations challenging the narrative of regional stabilization with credible reports indicating persistent abuses even after the ceasefires لذي توساخي چبوت زخونه مرغاغص لنا يزبل زلو ابي زلت مرغاغص አይደለም ዝድማ ኣብቲ ጉዳይ ናይ ትግራይ ዝብሎ ዘሎ ወላ ካናይ ዞባዊ ርግኣት እንተ ተባህለ ዝእመን እሙን ዝኾነ ሪፖርትታት ስቲል ይቅፅል ከም ዘሎ ካበይም ዝረኽቦ ዛዕበሪታ ሓሶት ምዃኑ በዚ ክትፈልጥ Eritrea's 2018 election to the UN Human Rights Council and the lifting of the UN arms embargo that year may have facilitated its military presence in Tigray, raising questions. زي حبريت هذا كابي ما تيزلو كابتي the senator زبل report وتيز نبر بعال جورج كلوني جلس قبر وكابي يوم قاعد يحملهم سوا كل جزء جايميو واشنطن the state department حبريت خابي دوزو كابتم NGO تات تباهيلهم زعبا human rights زعفوا نساتو مقدمهم نتي وايت هاوس كحزوز خل مرقت ويون the state department كحزوز خل مرقتي أبيهم زتكملوا systemic issues of impunity are evident with Amnesty International estimating hundreds of political prisoners held without trial in Eritrea
for over 20 years, a pattern likely extending its action in Tigray. ስለዚ ንኣስራታት ዓመት ዝቐፀለ ኣንጻር ሕጊ ወይ እውን ብዓበይቲ ኣምነስቲ ኢንተርናሽናል ዝተባህለ ማለት እዩ በማኢት ዝቁፀሩ እሱራት ናይ ፖለቲካ ከም ዘለዉ ዝኾነ ይኹን ኣብ ቤት ፍርዲ ከይቀረቡ ዝተኣሰሩ ከም ዘለውን እዚ ዓይነት ባህሪ ድማ ኣብ ትግራይ እውን ከም ዝቐፀልዎ እዩ ዘተንብህ እዮም ዝብሉ ዘለዉ The Human Rights Council's 2023 findings on arbitrary detention and the UN's documentation of over 100 civilian deaths in Tigray in November 2022 underscores the severity of the situation. ስለዚ ንኤርትራ ብዝያዳ ኣብ ትግራይ ብዘጋጠመ ከምኡ ድማ ከምቲ ኣብ ንኤርትራ ቅድሚ ሕጂ ዝኸስዎ ዝነበሩ ተሓይዞም ኣብ ልዕሊ ኤርትራ ብዙሕ ክስታት ይገብሩ ከም ዘለዉ ኢና ንርኢ ዘለና it's very sad እዚ ሕጂ ነዚ ክግበር ዝኽእል ናይ ሰላም ኣንፈት ንዑ ንምዝራግ እውን ክጥቀምሉ ከም ዝኽእሉ ክንርኢ ከለና ንሓዝን ማለት ዶናልድ ትራምፕ ነዚ ናይ ብዋሽንግተን ዝቕረብ ሓበሬታ ተቐቢሉ ክንምንታይ ኣንጻር ኤርትራ ክኸይድ ይኽእል I don't know ስለዚ country reports on human rights practices ዝብል እዚ እቲ executive summary ናበለይ ከይድ ሓበሬታ ኣብቲ ቅድሚት ኣብቲ ፅማቕ ናይቲ ሪፖርት ይብላ ኣሎ there were no significant changes in human rights situation in Eritrea during the year the government abused a wide range of human rights ስለዚ ኣብ ኤርትራ ዝኾነ ይኹን ናይ ሰብኣዊ መሰላት ለውጢ ከም ዘይተገበረ ኣብ 2024 እዩ ዝብል ዘሎ Significant human rights issues include credible reports of disappearance, torture, or cruel, inhuman, or degrading treatment or punishment, arbitrary arrests. ስለዚ ዝብል ዘሎ ሰፊሕ ዝኾነ ናይ ሰብኣዊ መሰላት ግህሰት ይካየድ ከም ዘሎ ካብ እሙናት ምንጭታት ዝመፅእ ፀብፃብ ከም ዝኾነ ምስዋር ናይ ዜጋታት እስር ቤት ጭካነ ብዝመልኦ ምእሳር ዘይሰብኣዊ ኣተሓሕዛ ሕማቕ መቕፃዕቲ ሃንደበታዊ ማእሰርቲ ከምኡ ድማ ትራንዚሽናል ሬፕሬሽን እዚ ድማ ኣብ ደገ ንዘለዉ ሰባት ኢሎም ኣብ ደገ ዝገብርዎ ዘለዉ ኣጀንዳ ማለት እዩ serious abuses in conflicts ከምኡ ድማ እቲ ናይ ትግራይ ነገር ወሲኾም ዘለዉ serious restrictions of freedom of expression ሓያል ዝኾነ ተፅዕኖ ኣብ ልዕሊ ሓሳብካ ናይ ምግላፅ ከምኡ ድማ ናይ ሚድያ ነፃነት ከም ዘየለ restrictions on religious freedoms trafficking in persons, including forced labor, prohibiting the independent trade unions, and systemic restrictions on workers' freedoms and associations. ስለዚ ነዊሕ ዝኾነ ፀብፃብ እዮም ገይሮም ዘለዉ እንድሕሪ ዶናልድ ትራምፕ ነዚታት ክርኢ ኮይኑ ምስ ኤርትራ ዝግበር ዝምድና ቀሊል ክኸውን ከም ዘይኮነ ኢና ንርኢ I really hope ነዚ ካልእ ነገራት ነቲ ቅድሚ ሕጂ ዝነበረ ሲስተም ገዲፉ ምስ ኤርትራ ናብ ፅቡቕ ነገር ክኸይድ እንተዘየለ እንድሕሪ እቲ ሲስተም እቲ ኣብ ስቴት ዲፓርትመንት ይኹን ኣብቲ ኤስታብሊሽመንት ናይ ኣሜሪካ ዘሎ ኣብ ኣንጻር ኤርትራ ገጅፍ ዝኾነ ተፃብኦ እዩ ዘለዎ ስለዚ ቀሊል ክኸውን ኣይኮነን እቲ ዘሎ እቲ ኩነታት ግን ዶናልድ ትራምፕ ነዚ ክቕይረ ኢሉ ዝሓሰቦ ዝሰደዶ ደብዳቤ ናይ ብሓቂ ኣብ ትግባረ ክገብሮ ድዩ ወይስ ሳክት ንመናውራ ጥራዩ ንግዜ ዝግደፍ እዩ ግን ቀሊል ዘይኮነ ብድሆ ከጋጥም ከም ዝኽእል ኢና ንርኢ ዘለና It's going to be very difficult. نحن أنا إيرترا قداي بس أمريكا تفتحوا كاب أسوان شجرن كتوصينا عندلي تتي و State Department تدري زلنا بزوج عري ما تنا إيرترا دبلوماسي بزوج عرق قبل كم زلون أنا قا نشتي نجار كاب إيرترا بوجن إيرترا ونقلت تبغى صوتات نيلوتي إنت زرعون نزع عفوا مع بس مخانة زبل ريتاي زلنجن كم دري زلنا زي ريبورت زي أنا تبوليس ناتون الوازل لو يجن دونالد ترامب بخمسة الله يكونن كجبر تدليو ግን እቲ ሎቢ ናይዚኣቶም ኣብዚ ከፊሎም ዘለዉ ንሪኦ ዘለና ነቲ እዚ ገንዘብ እዚ ኣብቲ ዋይት ሃውስ ንምጥንናግ ይጠቅም እዩ ኮኔክሽን ስለ ዘለዎም ነገራት ንክኣሳስሩ ክጥቀምሉ ይኽእሉ እዮም ሓንቲ ሪፖርት ካብ ዝውፅእ ብዝበለ ሓንቲ ኣገዳሲት ሓበሬታ ኣላ ኣብ ሶሻል ሚድያ ክዘውር እያ ዘለኹ ነታ ኩሉ ሰብ ዝብህጋ መንግስቲ ሰማያት ክትወርስ እውን እኮ Fuck Newcastle, sun's out, all out Liverpool. Alexander Isak seems determined to leave Newcastle. The house he has lived in for the past 3 years is already listed on Rightmove, and reports say he has refused to play for the club again. He is now training alone, has no intention of staying, and his bags are packed, ready for the next move. Newcastle, however, remain firm. They rejected Liverpool's opening bid of £110 million, insisting Isak is valued at over £150 million and is not for sale.
نتا كل سبب زبهقها منقص السمايات كتورس ونكو نقدم نتا زي تدقم هيوتكا كتسئن على اللقام ألكسندر إساق لومي نليفربول مصواتن تزير خيبوه من الوقت نقول ساعة زي كرهو بيخ اليوم سلازيو نتي أمنيو كاسل زحانة صفات كبرتها تكسيرو مالياتها تاريخاويتن عبيت عوتات كتبقانا صفات تغلن ليفربول كلاب بس لتفئيد فتر ظلام ماليو دقفتن يوكاسل ككاسل انتجمره أبقع سأبري حدش ترئي كونن لويس فيغو استغور سر بحفشة ألكسندر إساق عبي مزارب عرس خوينو لا بريمير ليج نسو زعكل تساويتو مس نيوكاسل زعكل عوتاتا مزجيب لهم أبسوس عامت مجمريا وانجا 5 عطر غيروم أبزو وانزجن نسو كنقساقس دليلو مس كلبو كتصاوت هيدلن يزلو مس نيوكاسل كتصاوت هيدلن يزلو ناب ليفربول كخيد دللو أنا وانكم يزدلني انتاي كوينم يم انيني زبلو زلو زعكل أبركيت لكم يو كون اللي على خبر لكم هيكلني let him go يغيد الجاب ليفربول كا توسنا جزء عب عوتات زيادة الشامبيونز ليج ديو البريمير ليج وانش أنا كعتر تقينه أب كارير ناتو ليفربول أجد داسيت كلبيا سلازم زعج زلاتا ألكسندر إساق دما أنكيدو تبجيش 5 ليزن جرزلو أبتا كلاب كتساوتي دليلا نيوكاسل دما دايما دايلا تعطوا 5 لا نتواجع تطبيق خبيرات 5 لا يزن جرزلو I hope لبيمم يوخونو ألكسندر إساق مبزعت جزء أطعي سبيجن أبزوان زي أنصار زجبر وزلو كنتات قليل يكونن أنا بوجني ناب ليفربول خيدي يزدليو أنت دسلطوني يربح لايه كبيد بده يزقات مازلو جنا we wish you all the best ألكسندر إساق I hope بتصبق كود على زوج دايزنبر أجرجر فتيرة مالو تومني كاسل أنا قاور ردي ودي مسوم كدمون ناي ألكسندر إساق برنا ناي كاسل دقاف سلزي كونكو I hope صد ويبل ناي ليفربول دقافون هاي كونكو ناي ألكسندر إساق سلزي كونكو ناي ليفربول ممكن دقاف يا مالتين دعر خيرنا أبو لايف لنا كسلام باليوم يا مرحبا بعد حلقة We're doing a great job. نمحور سلطان إرتاح ستيشن حبنيري نمحور سلطان إرتاح حاجة جزء قوم محبري أبصقهم درجة علي نفس الساعة متقيلة محبر استغط تمس محبر سلطان إرتاح سبحي ثلاث علامات له قدامي كابسول أبال كاب أبوه $10 جنزبوا حاجز التي دلوا محبراوي طواوي تحسن من محياش كلايكا بحكم منه هو عقلت نزلوا تقصيخون هو حبني رجع هو على بحكاس كم زنوري زلنا habaneri.org زبحل هذا فاونديشن وهذا حقاوت كال كوينو ني محبرسون كلنا إيرترا نمحجاز زسرح زلو بقدسات إيرتراويان أب أمريكا أتينك أب كبابي أب أتلانتا قوي مزلو تكاليو زد ما بكلنات ناي منجستي وني مثلني سلازي أب habaneri.org خيتكم تشيك برو زد اللي حجز نخد جبرو بكلنا زلو نجارات كجبر كله زي حجازيو وهنا تتزجبر بتحتات النتن جلوس النتن زلو من قد كجبر سلازغل سلازي إذا حبريت هذيا دانيال شرجر واريه يلغو أنا لما أنا بخوام تيلغو إذا أكل مساعة جبرو زخون يكون كمزيلو زمت إنك عقب زلو ريكومند رخن جبرو خن كلنا ونقول إنك عقب زلو إذا قد إذا تتعامل من قينا سلازرا أخوي أبكال جزيون مساتهم مس أب بالحرم قاري جاون ركب جيرانيره زيادة نزا فيديو سمعكم نتمحبر أبكومين سكشن تغيركم نتا ملغتناتكم بينك جبرانة ويب سايت حبري تغيركم صحفوا أبكومين سكشن أبكميت كم سوية سلازي بزمن قدون نحجز نغل زيادة حبري تادما أب habaneri.org كيتكم كتوسوا يمحتسن نايلو مار استابز خودي لايك مكبار شير مكبار يتوغمن حسابكم بهناس من قد مقداف دما ناي وترعتونايو لايك جبرو سبسكرايب جبرو نابلكو كسنابتكم يا بكالي الرغبنا بزيادة رفقت فكم فلنات صلو تبارا عن الأحمر لملم علي زراعة له كنتي يا حاطة تفترو تسوي أمنا حانتي إريتنا تغني زنبا حانت بالينا سلينا يوم سليغي سليغا كيما الوحد يا عدنا
عدي زي فلتات سلو تبارا برنا عن الأحمر لملم عدي زي رايتلو كنتي يا حاطة بتفتلو تسوي أمنا حانتي ريتنا تغني زوم بحانت بانينا سلينا يوم سليغي سليغا كيما الوحد يا عجلا